ዘለኹም ኣብ ዝተፈላለየ ኩርናዓት ዓለምና ኮይንኩም መደብና ሲኔማ ሰመረ ትከታተሉ ዘለኹም ክቡራት ተዓዘብትና ከመይ ቀኒኹም? እምበኣርከስ ሎሚ ድማ ንዝኽሪ እዚ ረዚን ዕለት መዓልቲ ሰማእታትና ንምዝካር ኢና ኣብዚ መፂና ዘለና። ሓደ ክቡር ጋሻ ዮሃንስ ግራይ ሒዘልኩም መፅየ ዘለኹ። ብስፍሕ ዝበለ ከዓ ባዕሉ ክላለየና ናብኡ ከብለኩም እየ። ክሳብ መወዳእታ መደብና ምሳና ሓቢርኩም ክትፀንሑ ከዓ ብኽብሪ ይዕድመኩም። ብሩኽ ምክትታል። ሕራይ ዮሃንስ ሓወይ፣ ባዕልኻ መን ዮሃንስ ድሕረ ባይትኡ ኣስፍሕ ኣቢልካ ትነግረና። ሕራይ እሺ፣ ብመጀመርያ ኣብዚ ዓዲምኪ ብምምፃእኺ የቐንየለይ፣ ከመስግነኪ እፈቱ። ቀፂለ ኣነ ዮሃንስ ወልደማርያም ዝግታ ይበሃል። ካብ ኣቦይ ወልደማርያም ዝግታ፣ ካብ ኣደይ ድማ ንግስቲ ገብረማርያም። ኣብ ኣስመራ ብ1976 ተወሊደ ዓብየ ማለት እዩ። ናይ ትምህርቲ ዕድመይ ምስ ኣኸለ ድማ ብዝኾነ ኣብ ቤት ትምህርቲ ሓዝሓዝ ጀሚረ ክሳብ ቀይሕ ቀሓዝ ከዓ ካብ 11 ክፍሊ ክሳብ 1992 ትምህርተይ ዛዚመ ማለት እዩ። ብድሕሪኡ ከም ኩሉ መንእሰይ ኣስመራ መተዓቢተይ ደቂ ገዛውተይ ኣብ 1994 ንሃገራዊ ኣገልግሎት ስለ ዝተኣወጀ ምስ መሳተይ ኮይነ ንሳዋ ወሪደ ማለት እዩ። ብድሕሪኡ ሳዋ ኣገልግሎትና ወዲእና፣ ዓመትን 6 ወርሕን ኣገልግሎትና ወዲእና ማለት እዩ። ከም ሰበይ ከዓ ወፅየ ንገዛ መፅየ ማለት እዩ። ብድሕሪኡ ክተት ኮላይ ኣብ 1996 ከቲትና፣ ናይ ወርሒ ማለት እዩ። 3 ወርሒ ጌርና ድማ ንገዛና ተመሊስና ማለት እዩ። ብድሕሪኡ ኣብ 1997 ነይሩ ከቲተ፣ ምስ ብፆተይ ከዓ እሳተፍ ነይረ ማለት እዩ። እዚ መስል ክሳብ ሰዓት ዘሎ ማለት እዩ። ሕራይ ዮሃንስ፣ ብዛዕባ ኣተዓባብያ ናይ ስድራኸ እስከ ከመይ ነይሩ? እሺ። ኣብቲ ግዜ እቲ በይንኻ ዲኻ ከቲትካ ወላስ ምስ ኣሕዋትኩም? እወ፣ ከምቲ ክብለኪ ዝፀናሕኩ እንድዩ፣ ኣብ 1997፣ 94 ማለት እዩ። ኣሕዋተይ ኣለውኒ። ስድራና ፋሚሊስ ብሓፂሩ 11 ኢና ማለት እዩ። ኩላና ምስ 11 ኣቦናን ስድራ? ምስ ኣቦናን ምስ ኣዴናን ማለት እዩ። እቶም 11 ኢና። እቶም ኣሕዋት ኣሕዋትካ ድማ ትሽዓተ። ትሽዓተ ማለት እዩ። እቲ በኹሪ ሓውና መንግስቲ ወልደማርያም ዝበሃል ተጋዳላይ እዩ። ተሰዊኡ እሱ። ኣብ ሃገራዊ ኣገልግሎት ግን ንመጀመርያ ግዜ ትሽዓቴና ከቲትና ኢና። ብሓንሳብ? ብሓንሳብ ኩላህና ማለት እዩ። ብሓንሳብ ኣይኮናን። ኣነ ኣብ ቀዳማይ ዙርያ ከይደ ማለት እዩ። ንዓይ ምዕባየይ፣ ሳልሳይ ርእሰይ ማለት እዩ፣ ሃብቶም ወልደማርያም ዝበሃል ከማ ከላይ ኣብ ሳልሳይ ዙርያ ከይዱ፣ ኣብ ሓሙሻይ ዙርያ ድማ ክልተ ሰባት ከይዶምና ማለት እዩ። ሳሙኤል ወልደማርያምን ነቢያት ወልደማርያምን። ኣብ ሻድሻይ ዙርያ ድማ መስፍን ወልደማርያም ከይዱ ማለት እዩ። ኣብ ሻብዓይ ዙርያ ድማ ነጋሲ ወልደማርያም ከይዱ። ካልእ ኣብ 11 ዙርያ ድማ ሕሳስ ልደት ተመስገን ወልደማርያም ዝበሃል ከይዱ። ንዓይ ምዕባየይ ከዓ ከም ኣላይ ስድራ ኢሉ ተሪፉ ስለ ዝነበረ፣ ኣብ መበል 18 ዙርያ ከዓ ንሱ ምዕባየ ንዓይ ማለት እዩ፣ ዳንኤል ወልደማርያም ምዕባየ ከዓ እሱ ከይዱ ማለት እዩ። ሓፈሻዊ ኩላህና ትሽዓተ። ትሽዓተ ከይድና ማለት እዩ። ካብዞም ኣሕዋት ክትነግረኒ ዝፀናሕካ እወ። ብምልኦም ኣወዳት ሓንቲ ጓል ጠቒስካለይ ፀኒሕካ። ብልክዕ እወ፣ ነቢያት ሕጂ ወልደማርያም። ዓባይ ድያ ንእሽተይ ኣብ ከመይ ኣብ መንጎኹም? እሳ ንዓይ ምንኣስ ምንኣሰ እያ። ነቢያት ወልደማርያም ምንኣስ ምንኣሰ እያ ንዓይ። ኮታስ ካብ ሕሳስ ልደት ኣነ መበል ራብዓየ፣ ብልዕለይ ድማ ሓሙሽተ ኣለዉ ማለት እዩ። እሳ ጥራይ ድያ በይና ጓል ነይራ ወላስ ካልእ ጓል ነይራትኩም? ነይራትና እያ ሓንቲ ጓል ዓባይ እያ፣ ምሕረት ወልደማርያም ከዓ ትበሃል። ንሳ ኣገልግሎት ኣይወረደትን። ብጀካ ንሳስ ኩላና ትሽዓቴና ወሪድና ኢና። ወሪድኩም ኢኹም። እዋ፣ ሕጂ ኣጋጣሚ ንሳ ኣገልግሎት ሲ ቅድሚኡ ተመሪዓ ስለ ዝፀንሐት ዓባይ ስለ ዝኾነት፣ ተመሪዓ ፀኒሓ ኣገልግሎት ክትወርድ ኣይከኣለትን ንሳ። ሓዳር ስለ ዝነበራ ማለት እዩ። ኣጋጣሚ ከማን ንሳ ሓንቲ ሓፍትና ዓባይ ንሳ እንድያ ነይራ፣ ኣላይት ንኸክን ኣዴና ማለት እዩ። ንሳ ከዓ ኣጋጣሚ ሓሚማ ከዓ ዓሪፋ። ኣብዚ ሕጂ ግዜ ድዩ ወላ ኣብ ሽዑ ኣብቲ ዝነበረ ኖ፣ ኖ። ግዜ? ኣብ 2002 እዩ ዓሪፋ። ድሕሪ ናጽነት? እወ፣ ድሕሪ ናጽነት እያ ዓሪፋ። ድሕሪ ወራራት እያ ሞይታ ማለት እዩ። እወ፣ ድሕሪ ሳልሳይ ወራር ብሕማም ምኽንያት እያ ዓሪፋ ንሳ። እሺ። ዓባይ ሓፍትና ማለት እዩ፣ ምሕረት ሓፍተይ። ዮሃንስ ግራይ ሳጓ እወ። ኣላትካ። እወ። ብኸመይ እያ መጽያ? ግራይ ዝኾነ ይኹን ምጽሓፍ ይኹን ምስራሕ ይኹን ብጀካ ምብላዕ በዚኣ እያ ማለት እዩ፣ ካብ ተፈጥሮይ። ዓኼን ስለ ዝኾንኩ ብኣ ብንእሽተይ መተዓቢተይ ግራይ ኢሎም ኣውፂኦምለይ፣ ብኣኻ ፀሪኣ ብኸምኣ ኢላ ትቕፅል ኣላ ማለት እዩ ክሳብ ሕጂ። ፅቡቕ። ኣብ ገዛውቲ ሕጂ ብጀካ ብኸምኡ ዮሃንስ ኢልካ ኣይፈልጡን እዮም። ብግራይ ብኣ ፀሪኣ። ብኣ ፀሪኣ በቃ። ምሳኻ ክትፈትዋ ዲኻ? ዋ፣ ግድን ምሳይ እንዲ ዓብያ። ለሚድካ ኢኻ። ለሚደ እየ። ኣረ ዮሃንስ ሓወይ፣ ናብ እቲ ዝነበረ ክመልሰካ እየ፣ ናብቲ ዕላልና ቀዳመይቲ። ናይ ቤት ሓፍትኻ ኣብ መንጎ ኣወዳት እያ ወሪዳ እሞ ኣበየናይ ግዜ እያ ወሪዳ? እስከ ብዛዕባኡ ኣስፍሕ ኣቢልካ ትነግረና። ሕራይ፣ ከምዚ ክንዕልሎ ዝጸናሕና እንዲ ብዛዕባ ናይ ነቢያት ሓፍተይ እንተኾይኑ፣ ኣነ ክኸይድ ከለኹ ንሳዋ ኣብ 1994 ኮታስ ዝኾነ ነገር ዘይትፈልጥ እየ ዝፈልጣ ነይረ። ጓል 14 እንተገበረት ከማን 14 ገይራ እያ ነይራ። እወ። ናይ ገዛ ሰብ እየ ዝፈልጣ ብሓፂሩ። ብዛዕባ ዝኾነ ነገር ትፈልጥ ገለስ ወላ ሓንቲ ኣፍልጦሲ ዘይብላ ከምዚ ንእሽተይ እንታይ ይበሃል ኮምኮም እየ ዝፈልጣ ኣነ። ድሓር ብዝኾነ ኣገልግሎትና ወዲእና መፂና ማለት እዩ። ክመፅእ ከለና ኣብ 1996 ሓምሻይ ዝራይ ክብገሱ እዮም ፀኒሖምና። ከምዛ ሎማዓንቲ ኣነ ዝኣትኹላስ ንፅብሓ ከዱ ኣለዉ። ንፅባሒቱ ዝኸዱ ኣለዉ ብሓፂሩ። ተበጊሶም ኣብዚ በለበለ እንት ዝበሃል ቤት ትምህርቲ ኣብኡ ነይሩ እቲ ምብጋስ። በቃ ወላ ሓንቲ ከይፀገብኳ እሳን ካልኣያ ከዓ ሳሙኤል ወልደማርያም ዝበሃል ሓወይ ማለት እዩ፣ ምዕባይ ምዕባየ ንዓይ። እወ። ክልቲኦም ተበጊሶም ማለት እዩ። ሕጅስ ውሽጣዊ ገለ ነገር ዝስምዓካ ነገር ኣሎ። ወላ ሓንቲ ነገር ኣይፀገብኳን፣ ወላ ሓንቲ፣ ወላ ሓንቲ በቃ። ብዝኾነ ከም ሰበይ መቸስ ምስ ሰበይ ኮይነ ኣብኣ ኣፋኒንያ ንሳዋ ብኣ ምስ ከደት ንሕና ድማ ልክዕ ኣብ 1998 እሳ ብኣገልግሎት ከላ ንሕና ከዓ ከቲትና ከይድና ማለት እዩ። እወ። እንዳ ክንደይ ኣሃዱ እዩ በፂሕዋ ነይሩ ሽዑ? ብድሕሪኡ ከምዚ ክብለኪ ዝፀናሕኩ ንሳዋ ኢላታ ተበገሰትላ ሓንቲ ስእሊ ኣላትና፣ ኣጋጣሚ ስለ ዘየምፃእኽዋ ሕጂ እምበር ሸዓና ሸዓ ተሰኣልናያ ኣብታ በለበለ እንዳፋንናዮ ከለና ናይ ሓባር። ናይ ሓባር ናይ ስድራ ናይ ገለመለ ማለት እዩ። ሸዓ ኢለ ምስ ረኣኽዋ ብህይወት ክሳብ እዛ ሰዓት እዚኣ ኣይረኣኽዋን ማለት እዩ። እንታይ ኣጋጢሙ? በበይንኹም ጥቓ ጥቓ ኣሃዱ ገለ ኣይበፅሓኩም እንዲ? ከመይ ነይሩ? እስከ እወ። ኣስፍሕ ኣቢልካ ንገረና። ሕራይ፣ ሕራይ። እሳ ልክዕ ሃገራዊ ኣገልግሎት ንሳዋ ኢላ ምስ ወረደት ሳዋ ተዓሊማ ወዲኣ፣ እወ። 381 ክፍለ ሰራዊት ዝበሃል ማለት እዩ። ናይ ሽዕኡ ብርጌድ ካልኣይ እዩ ዝበሃል ነይሩ። ሕጂ እንዳ 28 ዝበሃል ዘሎ ማለት እዩ። ኣጋጣሚ እዩ በፂሕዋ ነይሩ ንሳ። ሕጂ ብሰባሰብ ሓቲትካ ኢኻ ትፈልጥ። ኣብኡ ከም ዘላ። ኣነ ከዓ ኣጋጣሚ ጫፍ ንጫፍ ኢና ነይርና። እሳ በገዚ ጋሽ ባርካ፣ ኣነ ከዓ ዓሰብ እዩ ቦታይ ነይሩ። ኣብ ክልተ ጫፋት ኢና ነይርና ብሓፂሩ። እወ። ትሓትት ኢኻ ኣሕዋትካ ኣበይ ኣበይ ኣለዉ ኩሎም ብሓፂሩ ብጀካ ኣነ ኩሎም እቶም ኣሕዋተይ እቶም ኣገልግሎት ዝኸድና ማለት እዩ ብምልኦም ጋሽ ባርካ እዮም ነይሮም። ሓደ ከዓ ኣብ ሳዋ ነይርና። ኩላህና ግን ኣብ ምክልኻል ሃገር ነይርና ማለት እዩ። ከም ዝብለኪ ዝፀናሕኩ ናይ ነቢያት ከዓኒ ምስ ብፆታ 381 ኣሃዱ ክፍለ ሰራዊት ብርጌድ ካልኣይ ዝበሃል ዝነበረ ኣብዚ ሕጂ እዋን 28 ዝበሃል ዘሎ ኣብኡ እያ ነይራ ማለት እዩ። ሕራይ እሞ በጋጣሚ ኸ ማለት ኣሎ ኣብ ኣሃዱ ብገለ ነገር ኣብ ዝኾነ እወ። ኣጋጣሚታት ክትራኸብ ትኽእል ኢኻ። እወ። ኣብ ዝኾነ ኣጋጣሚታት ከ ተራኺብኩም ወይ ጥቓን ጥቓ እታ ኣሃዱ በፂሕዋ ይፈልጥ ዶ? እወ ማለት ብህይወት ክትራኸብ ግድነት እዩ ትደሊ ድሌት ማለት እዩ፣ እወ። ብድሌትካ ማለት እዩ። ሕጂ ኣሎ እንድዩ ወይ ብዕረፍቲ ትመፂኻ ወይ ገለ ኣብ ዓሰብ ኮልና እኳ ንሕና ይመፅና ነርና ኣጋጣሚ፣ ንሳ ግን ትመፅእ፣ ኣብ 1900 ድሕሪ ካልኣይ ወራር እውን ኣነ መፅየ ነይረ። ነቢያት መፅያ ኣነ ክመፅእ ከለኹ ኣይትፀንሓንን። እወ። ንሳ ክትመፅእ ከለኻ ኣነ የለኹን። ትመሓላለፍ። ይመሓላለፍ ብሓፂሩ ኣብቲ ናይ ዕረፍቲ እዋናት ማለት እዩ። ሕጂ ብኸምዚ ኣይተራኸብናን። ኣብ ወላ ሓደ ቦታ ኣይተራኸብናን። ኣብ ሓንቲ ቦታ ግን ዝዝክራ ማለት እዩ። ኣብ ኣስመራ ወይ ኣብ ገለገለ ደይኮነ ኣብ ወራር ኣብ ካልኣይ ወራር ማለት እዩ። ንሕና ካብ ዓሰብ መፂና 491 ሳልሳይ ክፍለ ሰራዊት እየ ነይረ ኣነ። ኣብዚ ሕጂ እዋን 39 ዝበሃል ዘሎ ኣሃዱ ካብ ዓሰብ መጺና ኣጋጣሚ እግሪ ማእከል ካልኣይ ወራር ተሳቲፍና። እቲ ኩነታት ከኣ ምስ ተወደአ ንሳቶም እውን 381 እተን ኣሃዱታትሲ መጺኤን ነይረን እየን ኣጋጣሚ ውታት። ሕጂ ናይቶም ኣሕዋተይ፣ ናይቶም ክልተ ኣሕዋተይ ኣሃዱ መጺኤን ነይረን እየን ኣብኡ። ንሕና ኣብቲ ውሽጢ ግንባር ኢና ነይርና፣ ንሳቶም ግን ኣይኣተዉን ኣጋጣሚ ነይሩ። ድሓር እቲ ኩነታት ምስ ተወደአ እታ ናይ ነብያት ሓፍተይ ኣሃዱ እታ ካልኣይ ብርጌድ ትበሃል ማለት እዩ። ማይ ኣልባ ዝበሃል ቦታ ኣሎ። መሳፍሮ ማይ ኣልባ ዝበሃል ቦታ ኣሎ። ኣብኡ ድፋዕ ሒዞም ነይሮም ንሳቶም ማለት እዩ። ንሕና ከዓ ወፂና ኣውፂኦምና ካብኡ 3 ሰሙን ገለ ምስ ገበርና ንዕረፍቲ ኢሎም ስቕ ኢሎም ኣብቲ ቦታ ገይሮምና ነይሮም። ድሓር ካብኡ ተበጊስና ንሕና ናብቲ በዓል መሳፍሮ ማይ ኣልባ ዝበሃል ቦታ ናብኡ ንኸይድ እሞኒ። ናብቲ ጥቓ ኣሃዱ ናይ ሓፍትኻ። እወ፣ ሕጂ እተን ኣብኡ እንዳ ኣርባዕተ ትበሃል ኣሃዱ ትጸንሓና፣ ናቶም፣ ናይቲ ክፍለ ሰራዊት እንዳ ማለት ኣርባዕተ እዩ። እያ ነይራ። ኖ፣ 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 ኖ። ኦኬ፣ እታ ናይቲ ኣሃዱ። ናይቲ ኣሃዱ፣ ናይቲ ክፍለ ሰራዊት እንዳ ኣርባዕተ፣ ራብዓይ ብርጌድ ትበሃል፣ ኣጋር ከቢድ ብረት እንድዮም፣ ኣብቲ ከባቢ ይጸንሑና። ድሓር እንታይ ደኣ እታ ከመይ ደሓን ዶ ገለገለ በሃል ደገዛትና ኦረክብ ገለ፣ ዋ፣ ክንደይ ደኣ ኣላ ኣብዚ ይብሎም፣ 381፣ ንሕና ራብዓይ ብርጌድ እያ። ሓደ ዝፈልጦ ሙሉጌታ ዝበሃል ነይሩ፣ ኣታ እግረይ ዓርከይ፣ ነብያት ሓፍትኻ ደኣ ኣብዚ እንድያ ደላ፣ ምሳና ብሓንሳእ እኮ ኢና ደለና፣ ውሽጢ እዮም ድፋዓት እዮም ኣለዉ ኢለኒ። እዋ፣ እወ እሞ ንሕና ደኣ ክንቅይር እንዲና መጺና፣ ንራኸብ ንኸውን ስፐርያ እሞ ገለ ኢልና፣ መቸስ ትህንጠ ኢኻ፣ ተሃንጢኻ ገለ ክትራኸብ ኢልካ ትፍትን እሞኒ፣ ኣጋጣሚ ናይ ምሸት እዩ ነይሩ። ደሓር ንሕና ድሕሪ ድፋዕ ኢና ነይርና። ምስ መሴ ሰዓት 2 ናይ ለይቲ፣ እቲ ምቅያር ሲ ሰዓት 2 ብለይቲ እዩ ምቅያራት ነይሩ። ንሳቶም ወፁ፣ ንሕና ከዓ ንኣቱ። እታ መእተዊ ሲ ከምዚኣ ሓንቲ መገዲ እያ። ንሕና ከምዚ ኢልና ንኣቱ ኣለና፣ ንሳቶም ከዓ በዚ ይወፁ። ሕጂ ዝኾነ ነገር ክትዛረብ ኣይትኽእልን ኢኻ፣ ወይ ክትፅዋዕ ኣይትኽእልን ኢኻ። ማ ብሓለፍትኻ ፍቑድ ኣይኮነን። በቲ ጸልማት እዩ፣ ከይትኽሸፍ ገለ በለ ትበል። ንድፋዕ ኢና ንኣቱ ዘለና። ሕጂ ቀስ ኢልካ ግን ኣነ ምሽ ኣለኪ ናይ ስምዒት ነገር፣ ናይ ስምዒት ውሽጣዊ። ነብያት፣ ነብያት ኣላ ኢሎምኒ እዮም። ከም ዘላ ከዓ እፈልጥ ኣለኹ። ይሓልፉ እዮም ዘለዉ። ጸልማት እዩ፣ ኣይትረኣይን ኢኻ። ምናልባት ዶ ገለ ትብል ትኸውን ኢለ ተጸዋዕ የለን። ተኺላ ተኣሃዱ ወፅያ። ንሕና ከዓ ተኺልና ተቐቢልናዮም እቲ ድፋዕ ማለት እዩ። ኣቲና ማለት እዩ። ተዓድልስ ኣብዚኣ ነይራ ክንረኣይ ንኽእለላ መንገዲ ማለት እዩ። እወ። ኣብኣ ኮላ ሽዑ ንሳቶም ብኣያ ምስ ከደት ብድሕሪኣ ኣይተራኸብናን ኣይተራኸብናን። ኣብ ካልእ ግዜ ከምኡ ወላ ከምዚ ኣጋጣሚታት ገለ ከይተራኸብኩም? ብድሕሪኣ ተራኺብኩም ትፈልጡ ዶ? ብድሕሪ ወላ ሓንቲ ብኣካል ዝበሃል ኣይተራኸብናን። ገርመኪ። እሞ ዝኾነ ነገር ከ ኣብቲ ቅድሚኡ ከምቲ ወዲ ገዛውትኻ ዝረኸብካዮ፣ እወ። ወፂኻ ንኽትረኽባ ከ እንተኾንካ ዘይፈተንካ? ኦኬ። ሕጂ፣ ንሳቶም ተኺሎም ንባድመ እዮም ኣትዮም። ተረዲኽኒ? እወ። ባድመ በዓል ዴዳ ላዕላይ፣ በዓል ገምሃሎ ገለገለ ዝበሃሉ ተኣሃዱ ናቶም 381 ብምልኣት ተጠርኒፋ እቲ ኩነታት ስለ ዝወዓይ ብኡ ውዑይ ስለ ዝነበረ ናይ እግሪ መኸል ናህና ተወዲኡ እዩ። ንሳቶም ግን ውዑይ ስለ ዝነበረ ቀዲመ ንዕኦም ኢና ተቐቢልናዮም። ኣብ ኲናት ስለ ዝነበርና ንሕና ንሳቶም መፂኦም ተኺሎም ናብኡ ከይዶም ማለት እዩ። ንበዓል ባድመ ኣትዮም። እወ። ንሕና ከዓ እቲ ናቶም ድፋዕ ሒዝናዮ። ተረዲኽኒ? ኣይተራኸብናን። ሕጂ ኣበይ ኣበይ እሞ በይን እወ፣ በበይኑ እዩ። በበይኑ ስለ ዝኾነ። ምስ ካልኦት ኣሕዋትኩም ከ ትራኸቡ ነይርኩም ዲኹም? ወይ ብዝኾነ ኣጋጣሚ ከምዚ ናይ ነብያት ዝነበረ? ኣብ ገዛ ኣጋጣሚታት ኣብ ገዛ ትራኸቡ ኢኹም ምስ ዕረፍቲ እቶም ኣወዳት መፂኻ፣ ትራኸቡ? እወ፣ ንራኸብ። ኩላህና ደይኮናስ ሓደ ክትረክብ ወይ ክልተ ገለ ትረክብ፣ ከምዚ ከማ ዝመፁ ማለት እዩ። ምስኣ ግን ናይ ኣጋጣሚ ኮይኑ እንድዒ፣ ወላ በፍፅም በቃ። ተራእና። ኮታስ ክሳብ ጓል 14 እየ ዝፈልጣ። ከምታ ክትወፅእ ከላ። እቲ ናይ ቁልዕነት፣ እቲ ናይ ንእሽተይ ቁልዕነት ደኣ እምበረ፣ እቲ ናይ ኩትትና ዕድሚኣ ብኸመይ ሓሊፋቶ ገለስ፣ ወላ ሓንቲ ዝፈልጦ ነገር የብለይ። ኩሉ ነገራስ ኣብ ምክልኻል እያ ሓሊፋቶ። ሓሊፋቶ። እሞ ንእሽተይ ኮይና ሓፍትኻ እወ። ክትወፅእ፣ እሞ ኸዓ ወላ ሓንቲ ነገር ዘይትፈልጥ፣ ኣብቲ ግዜ እቲ ከመይ ተሰሚዕካ ንዓኻ ከም ዮሃንስ? ከምቲ ዝበልክዮ ሕጂ፣ ሃገራዊ ኣገልግሎት ከይደ እየ ኣነ እብለኪ ኣለኹ። እወ። ኮታስ ተፈቲነ መፅየ ማለት ኩሉ ነገርስ ርእየ ኣለኹ ማለት እዩ። ናይ በረኻ ነገር ድዩ ዋላ፣ ሃገራዊ ኣገልግሎት ማለት እኮ ተሳሒልካ ትወፀሉ ነገራት ማለት እዩ። ንእሽተይሲ ርእየ ኣለኹ። ግን እቶም ኣሕዋተይ፣ እቶም ኣወዳት ክስዕቡ ምዃኑ እፈልጥ ኣለኹ ደድሕረይ። እሳ ግን ንኸምኡ ኣይሓሰብኩዋን ጠቕላላ። ዕድሚኣ ኣይኣኸለን ሓደ፣ ኣብ ትምህርቲ እያ ዘላ። ካልኣይ ነገር፣ ናይ ገዛኻ ኩነታት ትፈልጥ ኢኻ። ንዓኣስ ኣይ ክትብገስ ኢለስ ኣይሓሰብኩዋን ጠቕላላ። ጓል ብምዃና በፍጹም ጓል ሓንቲ ብምዃና ሓንቲ እያ ንሳ። ብፍሉይ ዶ ትፈትዋ ነይርኩም? ዋእ፣ ኣዚና እምበር፣ ብጣዕሚ። ኣይወፀልናን ስጋብ ሕጂ ከማኒ። ንዕድልኪ ኮይኑ እምበር፣ ንዕድልኪ ክሳብ ኩነታት ኮይኑ። ኣራይ ዮሃንስ፣ ሕጂ ናብ መስዋእታ ክንከይድ ኢና። ኣብ ከመይ ኩነታት መዓስ እያ ተሰዊኣ ነብያት? ኣራይ፣ እቲ ኩነታት መስዋእታ እኳ ብድበለፀ ምስ ተነግረና እንዲና ንፈልጦ፣ ማለት ብሓፈሻዊ ኤርትራ ምስ ፈለጠ እዩ። ከም ወታደር መጠን ግን ኣነ ንእሽተይ ንእሽተይ ፅንፅንታ ምሽ ኣለካ፣ ትሓትት ኢኻ፣ ገለ፣ ኤን ቤን ትበሃል ኢኻ፣ ቁሩብ ሓቲትካ እውን ኩነታት ነብስኻ ዝነግረካ ኣሎ። ኩነታት እውን ትርኢ ኢኻ። እንድሕር ተጣፊእካ ኣለኻ ኮይንካ፣ ናይ ዓመት፣ ናይ 2 ዓመት ገለ ገለ፣ ድሃይ እውን እንድሕር እንድየለ፣ ምስ ገዛ ኤን ቤን ትበሃል ኢኻ፣ ትሓትት፣ ትመጽእ ኣላ ዶ፣ ከመይ ገለ ገለ ትብል ኢኻ። ሕጂ ካብ ስድራኻ ትሰምዖ ነገር ኣሎ፣ ካብ ብጾትካ ትሰምዖ ኣሎ፣ ካብ ትረኽቦ ኣሃዱታት እውን፣ ናትካ እንታይ ዝበሃልስ ኣለካ ብሓጺሩ። ብዝኾነ ግን፣ ከም ኩሉ ኤርትራዊ፣ ዋላ ዝኾነ እኳ ተፈለጥኩ ኣነ፣ ፈሊጠ እንተሃለኹ፣ ኣብታ እተረድአላ ኤርትራዊ ኩሉ ማለት እዩ፣ ከም ሰብና እታ መርድእኻ ሽዑ ኢኻ ትቕበል ማለት እዩ፣ ተቐቢልና ከኣኒ። ቅድሚኡ ግን፣ እታ መዓስ ዕለት ዝበልክዮ፣ ዕለት 12 ወርሒ 6 1999፣ ከባቢ ዴዳ ላዕላይ ዝበሃል ቦታ ኣብኡ ከም ተሃርመት፣ ኣብኡ ከም ተሰወአት ኢና ብከቢድ ብረት እያ ተሃሪማ ማለት እዩ። ከቢድ ብረት ተሃሪማ ኣብኡ ከም ተሰወአት ንፈልጥ ማለት እዩ። በዚኣ ኢና ተሓቢርና ንሕና። ሕጂ ፍልይ ዝበለት ሕቶ እየ ክሓተካ። እሺ። ንሳ ኸኣ ነብያት ክትስዋእ ከላ ነፍሰ ጡር ምዃና እዩ ቁሩብ ጽንጽንታ ሰሚዐ እሞ፣ ቅድም ሓቂ ድዩ? እወ፣ ሓቂ እዩ ማለት፣ ስለ ዝረኣኽዋ ኣይኮንኩን። ከም ኩሉ ሰብ እቲ መስዋእታ ምስ ፈለጥና፣ ምስ ተሓበረና ማለት እዩ። ብጾታ ነይረን እየን። ደገ ገዛውታ ምሳና ዘወበላ ማለት እዩ። ምስኣ ኣብቲ ምክልኻል ዝነበራ፣ ድፈልጣ ዝነበራ ማለት እዩ። ዋላ መስዋእታ ይኹን፣ ዋላ ኣሰዋውኣ፣ ዋላ ኩሉ ኩነታታ ድፈልጣ ነይረን እየን። ሓንቲ ሰለማይ ትበሃል ነይራ፣ ሓንቲ እውን፣ ብዓቢኡ መን እያ ወዲ? ጓል ብርሃነ ትበሃል ጋዜጠኛ ነይራ መስለኒ። ንሳ ኸኣ ነይራ፣ ቦርስኣ ብሓፈሽኡ ምስ ተሰውአት ምሳይ ነይሩ። ኩሉ ኩነታታ፣ እቲ ንብረታ ገለገለ ቅድሚ ምንጋርና ከይትነግር ኢላ ንሳ ኣብ ገዛ እያ ኣቐሚጣቶ ነይራ እቲ ቦርስኣ። እቲ መስዋእቲ ምስ ተሓበርና ግን ሒዛትልና መጺኣ፣ ስእላ ድዩ ዝነበረ ምስኣ ማለት እዩ። ንሳ ኸኣ ኩሉ ነገር ሓቢራትና። ንሳ መሓዛኣ ስለ ዝኾነት፣ ካልኣይታ ሰልማይ ድብለኪ ኣለኹ ጎረቤትና እያ። ምስኣ ዝወፈረት ሓሙሻይ ዝርያ ዝኸደት እያ። መስዋእቲ ምስ ተነገረና፣ ማለት ከም ሰብ መጠን፣ ከም ኩሉ ኤርትራዊ፣ መስዋእቲ ኩሉ ኤርትራዊ ገጢምዎ እንድዩ። እታ ናህና ፍልይቲ ትገብራ ሕጂ ቁሩብ፣ ንሕና ሸሞንተ ወጺና ሃገራዊ ኣገልግሎት ስኒ፣ ኩላህና ከኣ ምክልኻል። ኩላህና ብጀካ እዚ ዓቢ ኣብ ሳዋ ዝነበረ ተደይኮይኑ፣ ኩላህና ከኣ ኣብቲ ሓዊ ተኣጒድና ኢና ኩላህና። ካብ ኩሉ ነገር ሕጂ ንሳ፣ ካብ ንሳ ክትከይድ ኣርባዕተ ተን ንኸይድ ኢልና መሪጽና ኢና ንሕና። ግን ከም ዝሓሰብካዮ ክኾነልካ ኣይክእልን እዩ። ከም ሰብ መጠን ግን ንሕና ግድን እዩ ዝስምዓካ። ኩሉ እኳ ኤርትራዊ ኩሉ ወፊሩ እንተኾነ፣ እታ ናህና ፍልይቲ ትገብራ ግን ካብ ሸሞንተና ሓንቲ ጓል ንሳ ኮይና፣ ተወሳኺ ደሓር ንሳተን ከኣ ምስ ነገራና፣ ካልኣይ ርእሳ ጥንስቲ እያ ነይራ ምስ በላና፣ ብጣዕሚ እቲ ሓዘንሲ ቁሩብ ከቢድና ማለት እዩ። ከምቲ ክብለኪ ዝጸናሕኩ ደጊመሲ፣ ክሳብ ሕጂ እውን ገዛና ማለት ፋሚሊ ምስ ኣደይ ምስ ኣቦይ ንሳ እያ ሓንቲ ጓል፣ ንሕና ኩላህና ወዳት ኢና፣ ንፈልጦ ነገር የብልናን ገለ ማለት እቲ ናይ ገዛ ስራሕ እዩ ክብለኪ። ካልእ እቲ ኣዴና ትጽበዮ ነገር ምሽ ኣሎ ንመጻኢኻ ገለ። ድሕን ኣላ ንሳሲ ነደይ ኩሉ ነገር ናይ ገዛ ትሕግዛ ትብል። ዋላ እውን ጓል ስለ ዝኾነት ንሳ ክዳውንትኻ ትሓጽበልካ ገለ ገለ ብዙሕ ነገር ዝረኣየካ ኣሎ። ካልኣይ ነገር ሓቂ ትሓይሽ ስድራ ከኣኒ ብሕልፊ ኣደይ ወላዲተይ። በቃ ክሳብ እዚ መጨረሻ ብህይወት የላን እንድያ ሕጂ፣ ዓሚ ሞይታ። ክሳብ እዚ ብህይወት ዝነበረትሉ ኣይትኣምንን እያ ነይራ። ጠቕላላ ኣይትኣምንን በቃ። ከምዚ ዘላ ኮይኑ ጥራይ እዩ ዝስምዓ፣ ወላ ሓንቲ ኣይትኣምንን እያ። ሕጂ ኩላህና ንሕና እውን ሓቂ ትሓይሽ ከምዚ ክብለኪ ዝጸናሕኩ እዩ። ኣርባዕተ ተንኸይድ ምሓሸ ነይሩ። እወ። ከም ሰብና። ግን ኩላህና ብህይወት ተመሊስና፣ እሳ ኸኣ ተሪፋ። ናይ ግዜ ጉዳይ ኮይኑ ማለት እዩ። እቲ ፍሉይ ዝገብሮ ሕጂ ቁሩብ እወ። እሱ እዩ። እወ። ነፍሰ ጾር ምንባራኸ መዓስ ፈሊጥካ? ነፍሰ ጾር ምዃና ምስ ተነገርና መስዋእቲ፣ ናይ መስዋእቲ ከም ኩሉ ሰብ፣ ከም ኩሉ ኤርትራዊ ምስ ተነገርና፣ እዘን ክብለኪ ዝጸናሕኩ እየን ነጊረናና። መሓዙታ። መሓዙታ ጥንስቲ ከም ነበራት። ዋላ እውን እቲ ብጻያ ዝነበረ ምስኣ፣ ዓርካ ማለት እዩ። ብጻያ እውን። መራሒ ሓይላ ከም ዝነበረ፣ ኣብ ገዛና እውን መጺኡ ከም ዝነበረ ኣደይ ኣዕሊላትና ነይራ እያ። ንሕና ነይርከብኩላ ድሕሪ መስዋእታ ይትረፍ ንዕኡ ማለት እዩ። ኖ፣ ኖ፣ ቅድሚ መስዋእታ። ቅድሚ መስዋእታ። ሌላ ነይርዎ እዩ ምስ ስድራ። ምስ ኣደይ ነይርዎ እዩ። ሕጂ ጥንስቲ ከም ዝነበረት እተን መሓዙታ ነጊረናና። ኣዴኻ ክትፈልጥ ነይራ ድያ? ኣይትፈልጥን ኣደይ። ከማን እያ ኣደይ ከኣ። ደሓር ንሳተን እየን ቀንዲ መሓዙታ እንድየን ንሳተን። ሕማቕን ጽቡቕን ዝፈልጣ ኩሉ ነገራ ገለ መለ እሰን እየን ነጊረናና። ናይ ኣዋርሕ ጥንሲ ከም ዝነበራ ክገርመኪ ነገረትና ክትኣቱ ከላ ናብ ኩነታት ግን። እወ፣ እንተ ስለምንታይ ዘይነገረት? ማለት ነፍሰ ጾር ድሕን ነይራ? እዚኣ ክትኣቱ ስለ ዝደለየት፣ እንድሕን ጥንስቲ እየ ኢላ ነጊራ እኮ ክኣልይዋ እዮም፣ ኣይትኣቱን እያ ማለት እዩ። እሳ እያ፣ ኣነ ከማይ እየ ዝፈልጣ። ማለትሲ ኩላህና ኣብቲ ውድድርና ኣለና እንዲና። ናይ ኣዋልድ ነገር ንሓን ከምኡ ኮይናሲ ክትኣቱ ኣይትኽእልን እያ፣ ከምቲ ኩላህና ንፈልጦ። እሳ ግን ከይነገረት ኣትያ። ብድሕሪኡ ኸ እቲ ብጻያ ረኺብካዮ ዶ? ኦይ፣ ኣበይ ገጸ ይፈልጦን ከማን ኣነ። በቲ ናይ መሓዙታ በቃ በታ ናይ መሓዙታ ኢና ንፈልጥ እምበር፣ ምስኡሲ ወላ ሓንቲ ብኣካል ገለ ተረኣይና ንፈልጥና፣ ወላ ሓንቲ ንፈልጦ ነገር የብልና። እተን መሓዙታ እየን ብዝበለጸ የዕሊለናና ማለት እዩ። መራሕ ሓይላ ምንባሩ ጥራይ ኢኻ ትፈልጥ በቃ ማለት እዩ። መራሕ ሓይላ ከም ዝነበረ ጥራይ እየ ዝፈልጥ። ካልእ ኣፍልጦ የብልናን። ንሳ እያ። ሕራይ እሞ፣ ነብያት ሓፍትኻ ሓንቲ ጓል ምዃና ጥራይ ከይኣክል ክልተ ትንፋስ እዩ መስዋእቲ ኣጋጢሙ እሞ፣ ከመይ ነይሩ እቲ ስምዒት ንዓኻ ከም ዮሃንስካ? ብመጀመርያ ከምዚ ክብለኪ ዝጸናሕኩ እንድዩ። እንድሕን ደኣ ናይ ሓደ ሰብ ደሃይ ደይረኸብካ ኣለኻ ኮይንካ ገዛ ይመጽእን ኣሎ። ትመጽእ ነይራ እያ ሕጂ ምሽ ኣለኪ። ኣብ 6 ወርሒ ድዩ ኣብ ገለገለስ ናብ ገዛ ትመጽእ ነይራ እያ። ሕጂ ብዝኾነ ብደብዳቤ ገለገለ እዩ ነይሩ። ብዙሕ ኣይኮነን ቴሌፎን ሽዑ፣ ዋላ ብደብዳቤ ተጻሒፍካ ምስ ስድራኻ ገለ ነብያት ከኣ መጽያ ነይራ ገለገለ ትበሃል ማለት ትንገር። ደሓር ግን ድሕሪ እቲ ካልኣይ ወራር ደሃይ ምስ ኣጥፈአት ኣብኡ ስለ ዘለና ኣብቲ ውትድርና ስለ ዝነበርና ከኣ ሽዑ መን ተሰዊኡ ገለገለ በቲ ናትካ በቲ ዘለኻዮ ኣሃዱ ትፈልጥ ኢኻ። ቀዲምካ ትሰምዕ ኢኻ። ሕጂ ዋላ ገለ ነገር ገዛ በጺሖም ዝመጹ ኣብቲ ገዛውትኻ ገለ ይነግሩኻ። ኣታ ገዛ ከመይ ኣሎ? ደሃይ ከመይ ኣሎ? ገለ ትተሓታተት ኢኻ ግድነት። ደሓን ኣሎ ገለ ገለ ትብል ማለት እዩ። ወይ ደብዳቤ ሒዞምልካ መጹ ገለ። ሕጂ ኣታ ነብያት ሓፍተይ ገለ ውሽጣዊ ዝገለ ነገር ናይ ስጋ ምሽ ኣለኪ ዝስምዓካ ነገር ኣሎ። ዋላ ሓንቲ በቃ ኣይፈለጥናን። ዝኾነ ነገር ዝፈለጥናዮ ነገር የለን። ሕጂ ኣነ ከም ሰብ ማለት እዩ ሽዑ፣ ካብቲ ዝነበርኩ ኣሃዱ ንሳዋ ተቐይረ ማለት እዩ። ብሞያ ገለ ኢሎም ክመሃር ኣብ ሳዋ ካብቲ ዝነበርኩ ኣሃዱ ንሳዋ መጺአ ኣነ ማለት እዩ። ልክዕ ንሕና ሳዋ እቱ ምስ በልና ኣብ ሰሙን ሳልሳይ ወራር ተጀሚሩ። ሳልሳይ ወራር ከኣ ምስ ናይ ሳዋ ኮይነ እየ ኣትየ ኣነ ኣጋጣሚ። ካብቲ ኣሃዱ ዝነበርኩ ተኣልየስ ምስቶም ኣሃዱ። ሽዓ እንድያ እቲ ኩነታት ሳልሳይ ወራር ስለ ዝተበገሰ ኣብ ዘለኻዮ ምስ ዘለኻዮ ማለት እዩ። ምስ ናይ ሳዋ ኮይነ እየ ኣትየ። ኮታ ሳልሳይ ወራር ተወዲኡ። ተወዲኡ እሞ ኣብ ሳዋ ከለኹ ሕጂ እንታይ ንሰምዕ? ሓቂ ማለት እዩ፣ ስቕ ኢልካ ትሓትት ኢኻ፣ ብወረ ዝኾነ ነገር ናይ ወቅቲ ምስ ውድድርና። ብሙሉአን እተን ኣብ ምክልኻል ዘለዋ፣ ኣብ ኣገልግሎት ዘለዋ ኣዋልድ ብሙሉአን፣ ኣብ ምክልኻል ዘለዋ ብሙሉአን ናይ ሞያ ክመሃራ ንሳዋ ክመጻ እየን ሰሚዕና። ተረዲኽኒ? ደሓር ከኣ ሓቂ እዩ ከኣ ንሱ። ኣብዚኣ ጥራይ ዘላትና ዕድል ሕጂ ክረኽባ። ኣነ ኣለኹ፣ ብሳዋ ኣለኹ። ሓፍተይ እውን ክትመጽእ እያ ማለት እዩ። ኣብ ምክልኻል ዘለዋ ብሙሉአንሲ ናይ ሞያ ክመሃራ ኢለን ሽዑ 2001 ድዩ 2002 ኣብታት ብሓጺር ሳልሳይ ወራር ውድእ ምስ በለ ብሙሉአን ኣብ ምክልኻል ዝነበራ ዝኾነት ጓል ኣንስተይቲ ንሳዋ የእትዋ ተባሂሉ ናይ ሞያ ክመሃራ መጽየን ንሳዋ ማለት እዩ። ሕጂ ኣብቲ ዝመጻሉ እዋን ምሽ ኣለክ ገለ ነገር፣ ገለ ነብስኻ ዝነግረካ ውሽጣዊስ ኣሎ ገለ። ዋላ ትፈልጦ ሰብ ክትሓትት ከለኻ ገለ ምልክት ይህበካ እዩ። እንታይ ክነግረካ ስምዓት ነይሩ? ኣይደልን። ስጋ ከምዚ ፍርሒ ድዩ ዋላ እዎ፣ በቃ ከም ፍርሒ ዓይነት እዩ። ምሽ ኣለክ ገለ ነገርስ ይኸብደካ። ዋላ እቲ ትፈልጦ ሰብ ዝረኸብካዮ እቶም መሓዙታ ገለ ገለ። ብዝኾነ ተጸብየያ። ኣነ ኣብኣ ጥራይ እየ በቃ ተጸብየያ። ኣብኣ ክንራኸብ። ኣብኣ እንድሕር ደይ መጸት ኢኻ ትቐብጽ። ቅብጸት ማለት እዩ። ብሙሉአን እተን ካብ ምክልኻል ኣብ ዝነበራ ድመጻ በብክፍለ ሰራዊቱ እተን ዝነበራ ኣብታ ሃንገር ኬድና መቸስ ፈቲሸ ኣነ። ዋላ ንመሓዙታ ደቂ ኣሃዱኣ ልክዕ እታ ኣሃዱኣ ዝነበረታ ኸኣ ረኺበ እየ። እንተ እታ ኣሃዱ እታ ካልኣይ ብርጌድ 381 ካልኣይ ብርጌድ ዝነበራ ኣዋልድ ብሙሉአን ናይታ ክፍለ ሰራዊት ኣዋልድ ብሙሉአንሲ መጺኤን ኣብኣ። ሕጂ ብሽጣራ ጌርካ ኢኻ ማለት እዩ። ትኽ ኢልካ ኣይኮንካን ትሓትት። ክንድዚ ኣሃዱ ቤላ ገለ ገለ እንዳበልካ ኢኻ ትሓትት። ሕጂ እተን ዝፈልጣኻ ብዙሕ ኣይዕልላኻን እውን ኣይነግራኻን እየን። ፈሊጠን ስለ ዘለዋ ማለት እዩ። እውይ ክሓተና እዩ ገለ ስለ ዝብላ። ብዝኾነ እታ ኣሃዱ ረኺበያ ኣብኣ ሓቲተ ጠይቐ መቸስ ከም ርዱእ ወሲደዮ። የላን፣ ኣይመጸትን። ኣይነግራኻን እየን፣ ከምዚ ኮይነን ገለገለ ዝበሃል ነገር የለን። እተን ዝፈልጣኻ ሓባኣ እየን። በርካ ክሓተና እዩ፣ እንታይ ክንምልሰሉ ኢና? ገዛ ከይዳ ክብላን ኣይክእላን እየን፣ ወይ ገለ ክብላ ኣይክእላን እየን። ኩላ ከዓ ከም ዝመጸት ከዓ ፈሊጥና ኣለና። ኩላ እታ ምክልኻል ዘላ ደቂ ኣንስትዮ ብምልአን ከም ዝመጻ ከዓ ፈሊጥና ኣረጋጊጽና ኣለና። ተረዲኣትኒ ብኣ ከላ ኣነ ሽዑ። ሓደ ሓወይ ነይሩ፣ እቲ ዓቢ ሓወይ፣ መስፍን ሓወይ ማለት እዩ። ዋላ ንሱ እውን ደሊናያ፣ ብዝኾነ ኣይረኸብናያን። ኣታ እንታይ ኢና ንገብሮ? ኣታ እንታይ ክንገብር እሞ? እንድዒ፣ ንገዛ ደኣ ኣታ ክንብል ኢና። ሕጂ እሱ ይኸይድ ነይሩ እዩ፣ ሓንሳእ ኣብ 3 ወርሒ ገለ ገለ ኸይድ ነይሩ እዩ። ኣታ ወዲ ዝኾነ ከይተምልቕ፣ ካብዚ ንላዕሊ እንታይ ደሊኻ ደኣ እሞ? ስማዕ ኣባ መስፍን ሓወይ፣ ዋ፣ ኩለን ነበራ እኮ መፅየን እየን። ካልኣይ ነገር፣ እታ ሸዓ መፅያ ዝበልኩም ኣብ ገዛ ምስ መፀትኒ፣ ብድሕሪኣ ኣይተመለሰትን፣ ደሃይ እውን ኣይገበረትን ዝኾነ ነገር። እወ፣ ተወዲኣ፣ ከም ሰብና እንታይ እሞ ክንገብር? ዋላ ሓንቲ ዝግበር ነገር የለን ኢልና፣ ከም ሰብና ንፀበይ ተባሂልና፣ ከም ሰብና ተፀቢና እውን ኣብታ መስዋእቲ ተረዲእና እብለኪ። ዮሃንስ ሓወይ፣ ናይ ነብያት መስዋእቲ ምስ ሰማዕካ ገዛ ትኸይድ ነይርካ ዲኻ? ወላስ ብዕረፍቲ ገለ ተንቀሳቒስካ ነይርካ ዶ? እወ፣ ምስ ሰማዕኩ ደይኮንኩስ ቅድሚ ምስ ፈለጥካ፣ ቁሩብ ኣንፈት ምስ ረኸብካ። ቅድሚ እቲ ምንጋር እንዲ ሕጂ ኦልሬዲ ፈሊጠ ኣለኹ ኣነ፣ ማለት ከምቲ ክብለኪ ዝጸናሕኩ ብነብሰይ፣ በቲ ኩነታት ርእየ ማለት እዩ። ገዛ እውን ዕረፍቲ ከይደ ነይረ እየ፣ ካብ ሳዋ። ምስ ከድኩ ገዛ ደሃይ እንታይ ኣሎ? የለን። ደሃይ ኣጥፊኣ ስለ ዝነበረት ሕቶታት ከመይ ነይሩ ኣብ ርእስኻ? ሕጂ ገለ ዶ፣ እወ፣ ገለ ነገር ዶ ይመጽእ ኸውን ወይ ብገለ ዶ መጽያ ትኸውን ትሓትት ፈሊጥካ፣ ውሽጥኻ ኣቕሚጥካ ማለት እዩ። መጽያ እንድዒ ኣይመጸትን ኣላ፣ ደሃይስ ኣይገበረትን። ሕጂ ኣደይ እንታይ ትሓተኒ? ዋላ እቶም ኣሕዋተይ እውን ሓይቶምኒ፣ ኣንታ ኣብ ሳዋ እንዲኻ ዘለኻ ንስኻ ወኒ? ደቂ ኣንስትዮስ ኩለን መጽየን ይበሃል ኣሎ ካብ ምክልኻል። ብምልአን ንሳዋ መጽየን ኣለዋ። ሕጅስ ገለ ኣብኡ ንምንታይ ደይትፍትሽ? ኢሎም ሓቱኒ። እቲ ሓደ ሓወይ እቲ ብሳዋ ዝነበረ ፈልጥ ኣሎ፣ ንሱ ዳርጋ ፈሊጥና ማለት እዩ። እቶም ኣብ ካልእ ዘለዉ እዮም ዝሓቱኒ ዘለዉ። ዋላ በቃ ግድነትስኒ ኣብኡ ስለ ዘለኹም ንሳቶም ኩለን መፅየን እየን ኣብ ምክልኻል ዘለዋ። ኣብ ሳዋ ስለ ዝመፃ ግድን ኣብኡ ጣይቁ ይብሉና። ከመይ ጌርካ ኢኻ እሞ ከብደካ እዩ፣ እንታይ ኢኻ ክትብል እሞ? እንታይ ኢልካ ተምህር ነርካ ሽዑ? እንታይ ትብል ሕጂ? ኣንታ ነደይ፣ ኣዴኻ እያ፣ ዋላ ሓንቲ ትፈልጦ ነገር የብላ። ኣቲ ኣደይ ዝተረፈ ኣለዋ ኣብኡ። ኦፕሬተር። ሕጂ ንኦፕሬተር ገለ ትመሃር ገለ ትበሃል ነይራ እንዲያኡ፣ ኦፕሬተር ኢሎም ኣትሪፉ። እቶም ኦፕሬተር ገለ ገለ ዝኾና ኣይምፅወንን፣ ኣትሪፎምወን እዮም ኣዋህዶአን። ሕጂ ኣሃዲኦም ቀይራ፣ ኣሃዲኣ ቀይራ ትኸውን እምበር፣ ምሳዋ የምፅወን። ብምልአን እተን ሽዑ ኸዓ ብልክዕ ከም ዝብለኪ ዘለኹ፣ እቶም ኦፕሬተራት ዝኾና ኣይመፀን ምሳዋ። ካልኦት ግን ብምሉእ እንድየን መፅአን ኦፕሬተር ናይ ክፍለ ሰራዊት ወይ ናይ ብርጌድ ተኮይና ግን ኣይሰደድወን። ሽዑ ድሒሮም እዮም ሰዲዶምወን። ሕጂ ንሳ ምናልባት ኣብ ካልእ ኣሃዱ እዮም ቀይሮሞ ክኾኑ ዝኽእሉ። ኦፕሬተር ከዓ ትመሃር እያ ትበሃል ስለ ዝነበረት ተማሂራ ኣብ ካልእ ቀይሮማ እዮም ዝኾኑ። ደይ ካልእ ዋላ ሓንቲ ደሓን ይኹነልና እዚኣ እያ። ውሽጥኻ ግን ካልእ እዩ ማለት እዩ። ነቶም ኣሕዋትካ ኸ፣ እቶም ኣገልግሎት ዝፈልጡ፣ ኩሉ ነገር ዝፈልጡ ኸ እንታይ ትብሎም? ብደገና። ነንሕድኩም ተነጋጊርኩም ማለት እዩ። ነንሕድና ኣደይ ብስድራና ጥራይ ከይሰምዑ እምበረ እቶም ኣብ ኣገልግሎት ዘለና ኩላና ሕጂ ብኣቱ ዝበዝሑ ብጋሽ ባርካ እንድዮም ነይሮም። እዚ ዝብለኪ ዘለኹ፣ እዚ ምንኣሰይ ነጋሲ ዝብለኪ ዘለኹ ብሕልፊ ብሓንሳእ እዮም ኣሃዱ ነይሮም። 381 ክፍለ ሰራዊት ማለት እዩ። እሳ ካልኣይ ብርጌድ፣ ንሱ ከዓኒ ሳልሳይ ብርጌድ እዮም ነይሮም። ብብርጌድ እዮም ዝፈላለዩ ነይሮም እምበር ኣብታ ክፍለ ሰራዊት ብሓንሳእ እዮም ነይሮም። ክገርመኪ። ስለዚ ወላ ሕጂ እሱን ሂንት ኣለዎ። ካባና ንላዕሊ ከማን ንሱ ፈልጥ ጸኒሑ። ቅድሚ ንሕና ምፍላጥና እሱ ፈሊጡ እዩ። ቀስ ኢልካ ሕጂ ኣታ ወዲ ንዕኡ ንርብሾ ንሕና። እዛ ጓል ኣሃዱኻ እያ። ገለ ነገር ትፈልጦ ነገር ክህልወካ ኣለዎ። ወታደር ንወታደር ኢና ዋላ ሓንቲ። ነጋሲ ሓውኻ ምስ ነብያትን ኣብ ሓንቲ ኣሃዱ ብርጌድ እዮም በበይኖም እምበር ኣብ ሓንቲ ክፍለ ሰራዊት እዮም ነይሮም። ሕጂ ድሕሪ ኣብኡ ኮይንካ ከዓኒ ክፍለ ሰራዊት ማለት ሲ ዳርጋ ሓደ እዩ። ይፈላለ ሲ ወርገ ይካየዱ፣ ትፋለጥ ኢኻ። እወ፣ ይካየዱ ክባዛጽሑ ንኽእሉ እዮም። ግድን፣ እወ። ስለዚ ብቐረባ ፈልጣ ረኽባ እዩ ነይሩ። ሕጂ ናታ መስዋእቲ ኸ ንሱ ፈሊጡ ዶ ነይሩ ኣብቲ ግዜ እቲ? እቲ ዝነበርዎ ቦታ ሲ ሓንቲ ብርጌድ ኣብዚ፣ ሓንቲ ብርጌድ ኣብ ቀረባ ቦታታት ስለ ዝነበሩ በሺ ከማን ይባጻጽሑ ነይሮም። እወ፣ ርኣ። ሕጂ ብቐረባ ስለ ይባጻጽሑ። ሕጂ ደሓር እዩ እቲ ድሕሪ መስዋእቲ እዩ ዘዕለና ዘሎ ንሱ። ምስ ኣዕለለኩም። ይራኸቡ ከም ዝነበሩ እዩ ዘዕለና ዘሎ ንሱ። ቅድሚ እታ ኩነታት፣ ቅድሚ ምእታዎም ናብቲ ኩነታት ከማን ተራኺቦም ከም ነበሩ፣ መግቢ ጽቡቅ ቀሪባትሉ ምስ ከዳ ማለት እዩ። ብርጌዳ። እወ። ደሓር ኣብኡ ኮይኑ ከማን ክራር ኣስሚዕዎም፣ ደሓን እሱ ስነ ጥበባዊ ገለ ስለ ዝነበረ ክራር ኣስሚዕዎም ገለ መለ ዳርጋ ምስኦም ምስ ሓፍቱ ሓዲሩስ እዩ ናብ ሓድኡ ተመሊሱ። ብድሕሪኣ እዮም ዘይተራኸቡ ምስኡ ኸዓ። ኣብታ ምእታው ግን ተኸኣቱ ከለዉ ንጽባሒታ ድያ፣ እንድሕር ጽባሒታ ቅድሚ ምእታዎም ግን ከይድዋስ ተራኺቦም ነይሮም እዮም ሽዑ። ደሓር እዩ ደዕለና ደሎ ኩሉ ዝታት ማለት እዩ። ብዓቢኡ ካባና ንላዕሊ ካብቶም ኩላህና ንሱ እዩ ምስኣ ድዋሳእ ነይሩ። ኣብ ሓደ ክፍለ ሰራዊት ስለ ዝነበሩ ማለት እዩ። ክፍለ ሰራዊት ከም ዝብለካ ጽናሕኩ ዳርጋ ኣብ ዝተፈላለየ ምኽንያት ክትራኸብ ትኽእል ኢኻ። ሕጂ ድሕሪ መስዋእቲ ምስ ተነገርኩም ኣብቲ ግዜ እቲ ናይ መስዋእታ ንሱ ይፈልጥ ነይሩ ዶ? እንታይ ይልዕልኩም ካብ እቲ ነጋሲ ዘዕለሎ ንስኻ ነግረና። እሺ። ነጋሲ ሓወይ ክገርመኪ ከምዚ ክብለኪ ዝጸናሕኩ ድሕሪ ዋላ ሓንቲ ዝፈልጦ ነገር የብሉን ንሱ። ንባዕሉ እውን ዳርጋ ትሳ ተሰወአትሉ ዳርጋ ስዉእ ኮይኑ እዩ። እሱ እውን ከቢድ ማህረምቲ ገጢምዎ እዩ ሽዑ። ዳርጋ ኣብቲ ኩነታት ማለት እዩ። ኣብቲ ዴዳ ላዕላይ እንዲ፣ ዴዳ ላዕላይ፣ ዴዳ ታሕታይ ዝበሃል ኣሎ ምሽ? ሕጂ ኣብ ዴዳ ላዕላይ ንሱ እውን ኣጋጣሚ ልክዕ እሳ መስዋእቲ ገጢምዋ፣ እሱ ከዓ ከቢድ ማህረምቲ ተሃሪሙ ዳርጋ ሓደ ወርሒ ዝኸውንስ ህይወቱ ኣይፈልጥን ነይሩ ንሱ። ኣብ ከቢድ ክስታይ እዩ ነይሩ። ተረዲኽኒ? ደሓር እዩ ድሕሪ ክንደይ ሕክምናን ገለገለ ምስ ገበረ ህይወቱ ደሓን ምስ ፈለጠ፣ ደሓን ምስ ኮነ፣ ናብ ኣሃዱ ምስ ተሓወሰ፣ እወ፣ ሽዑ እዩ ክፈልጥ ዝኽእል። ናብ ኣሃዱ እውን ኣይተሓወሰን ኣኺልዎ ብኡ ኣቢሉ ተመላላሲ እዮም ገይሮሞ እምበር፣ እቲ ማህረምትስ ከቢድ እዩ ነይሩ ናቱ። ዳርጋ እቲ ፍርቂ ነብሱ ከይዱ እዩ ነይሩ። ስለዚስ ብቐረባ ዋላ ናይ ነብያት ክከታተል ኣይክእልን ነይሩ። እዋ፣ ከመይ ገይሩ? ናይ ነብሱ ከማን ዶ ዘይፈልጥ? ናይ ነብሱ ከማን ኣይፈልጥን። ገጹ ኩሉ እዚ ገጹ ሽፉን እዩ ነይሩ። ብምሉእ እቲ ሽፉን እዩ እቲ ገጹ። እዚ ከማን ድሕሪ 2 ወርሒ እዩ። ድሕሪ 2 ወርሒ ሲ ካብ ኮማ፣ ዳርጋ ካብ ኮማ እዩ ወፂኡ። ብክስታይ ድኸይድ ነይሩ። ዋላ ሓንቲ እንታይ ይበሃል ኣይፈልጥን እንታይ ነይሩ፣ የጋጥሞ ነይሩ? እቲ ማህረምቲ ከመይ ነይሩ? ከቢድ ናይ ታንኪ እንዲ ሃሪሞ። ኣብኡ ብሓንሳእ ኣብቲ ኩነታት እዮም ብሓፂሩ። እቲ ዴዳ ላዕላይ ዝበሃል፣ እቲ ባድመ ብምሉእ በዓል ገምሃለ ገለ ኩሉ ኩነታት ነይሩ። ኣጋጣሚ ኮይኑ ግን፣ እሳ ኣብ ዴዳ ላዕላይ ተሰዊኣ ኣብ ምዝላቕ እዩ ከማን ናታ። ኮታስ እቲ ናይ መዓልቲ እዩ እቲ ፍልልዮም ብሓፂሩ። መን ቀዲማ ሕጂ ነብያት? ከመይ ገይራ እሞ እዚኣ? ኣብቲ ዛንታ ዋላ ኣብቲ ዕላል ዝነበረ። እሶም ሳልሳይ ብርጌድ እያ መስሉ፣ ናቶም እያ። ናቶም እያ። ሕጂ ብድሕሪኦም ኮላይ እቲ ምዝላቕ እንዲ መፂኡ፣ እንዳዝለቑ ከሎ ኮላይ ናይ በዓል ነብያት ሓፍተይ መስዋእቲ ኣጋጢሙ ማለት እዩ። ሕጂ ከመይ እሞ ኮይኑ ነጋሲ ብድሕሪኡ ጽቡቕ ብድሕሪኡ ነጋሲ፣ ናይ ነጋሲ ፍልይ ደብሉ እንታይ መሲልኪ? ነጋሲ ሓወይ ሻብዓይ ዙርያ ወሪዱ ኢለኪ። ሻብዓይ ዙርያ እዩ ወሪዱ። ቁሩብ ከዓ ናይ ስነ ጥበብ ነይርዎ እዩ። ክራር ሃርም፣ ቁሩብ ይደርፍ፣ ገለገለ ነይሩ እዩ። ኣብ ገዛውትና ከሎ ማለት እዩ። ኣብ መርዓ ሓድር፣ ኣብ ገለ ሓድር፣ ኣብ ገለ ሓድር ከምኡታት እዩ ነይሩ። ብኸምኡ እየ ዝፈልጦ ኣነ ነጋሲ ሓወይ። ድሕሪኡ ሻብዓይ ዙርያ ምስ በዓል ካሕሳይ በርሀ እዩ ወሪዱ። ኣብኡ እውን ምስቶም ናይ ባህሊ ኮይኑ፣ ክገርመኪ፣ ዝኾነ ሻብዓይ ዙርያ ዘይፈልጦ የለን። ኣብቲ ናይ መመረቕታ ከማን ደርፊ ንየማነ ባርያ፣ ሽዑ የማነ ባርያ ኣብ 97 እንዲ ዝዓረፈሉ እንዲ። ልክዕ ከምዚ ኣብ እቲ ስእሊ ናይ የማነ ባርያ ኣብ ኣንሶላ ኮይኑስ ናቱ ማለት እዩ። ንዕኡ እውን መዘከርታ ናይ የማነ ባርያ ኢሉ ሓንቲ ደርፊ ውፅኢሉ ነይሩ እዩ። ባዕሉ ግጥምን ዜማን ባዕሉ? ግጥምን ዜማን ባዕሉ ስታይ ገይሩ። ዝኾነ ሻብዓይ ዙርያ ዝፈልጦ እዩ ብሓፂሩ። ኣብ ሻብዓይ ዙርያ ማለት ኣብታ ናቶም መመረቕታ ድዩ? ኣብታ ናቶም መመረቕታ ምስ በዓል ካሕሳይ በርሀ እዩ ነይሩ ከዓ ሽዑ። ዝኾነ ሻብዓይ ዙርያ ዝፈልጥ እዩ ብሓፂሩ። ካብኡ ወፂኡ ብዝኾነ መቸስ ኣብቲ ኣሃዱ ምስ ተመደቡ እውን ብኸምኡ እዩ ብስነ ጥበብ እዩ ዝፍለጥ ነይሩ። ገለ ድሕሪ መሃረምቲ እዩ ዝኩሉ ነገር ኣቋሪፁ ጠጠው ኢሉ ማለት እዩ። ኣረ፣ ካብታ ናይ ነጋሲ ሓውኻ ከይወፅና ከለና፣ ግጥምን ዜማን ገይሩ ናይ ድምፃዊ የማነ ባርያ ከም ዝደረፈ ክትነግረና ፀኒሕካ እሞ፣ እታ ደርፊ ስለምንታይ ክዝርግሓ ዘይፈተነ ወይ ዝኾነ ነገር ወይ ከዓ ኣብቲ ከባቢኡ ዝነበሩ ስነ ጥበባውያን ሕጂ ብዓብዪ ክትነግረና ፀኒሕካ፣ በዓል ካሕሳይ በርሀ ስለ ዘሎ ወይ ንዕኦም ሂቡ ድዩ ወይ ባዕሉ ድዩ ክደርፋ ዘይፈተነ ወይ ከዓ ሃበኒ ዝበሉኻ ሰብ ከ ኣጋጢሞ ፈልጥ ዶ? ካብታ ዕላል ከይወፅና ከለና። ሕጂ ከምዚ ክብለኪ ዝፀናሕኩ እንዲ ኣብ ናይ መመረቕታ ምሽ ኣሎ ዝኾነ እቲ ስነ ጥበባውያን ዝደርፍዎ ገለ ኣብኡ እዩ ደሪፍዎ ንሱ። ግጥምን ዜማን ባዕሉ ገይሩ ገለ ብክራር እንዳገበረ ማለት እዩ ኣብ መመረቕታ እዩ ደሪፍዋ። ብድሕሪኡ እውን ዝኾነ ነገር ኣጋጢሙ ክኸውን ይኽእል እዩ። ምናልባት ካብቶም ናይ ባህሊ ድዩ ብምንታይ ኣነ ቁሩብ ከምዛ ዝሰማዕናያ ማለት ኣብኡ ይነበርናን ዝሰማዕናያ ግን ሓቂ ትሓይሽ ምውቃስ ደኣ ከይትኸውን እምበር ከምቲ ንሱ ደዕለለና ዋላ ካልኦት ሰባት ዘዕለሉና እውን ምስ ካሕሳይ በርሀ ኣይተቃደውን ነይሮም መስለኒ። ምስኦም ነይሩ ካሕሳይ በርሀ ዝጥርንፎም ነይሩ። ምስኡ ኣይተቃደውን። ደርፊ እውን ዳርጋ ወሲዱለይ እዩ ድብል ነጋሲ ሓወይ፣ ዋላ እቶም ዝፈልጥዎ ሰባት እውን ከምኡ እዮም ዝብሉ። ብኸምኡ ይተቃደውን ካብቲ ባህሊ ኣልይዎ። ተኣልዩ እዩ ድሓር ናብ ዝብለኪ ዘለኹ ኣሃዱ ተወዚዑ እምበር ምስታ ናይ ባህሊ ዝነበረት ኣብ ሳዋ ምስኦም እዩ ነይሩ። ካብኣ ግን ምስ ካሕሳይ በርሀ ከም ዝብለኪ ዝፀናሕኩ ስለ ዘይተቃደው ካብኣ ተኣልዩ ናብዚ ሓይልታት ተመዲቡ ማለት 381 በፂሕዎ ኣብኡ ተመዲቡ ከይዱ። እምበር ዝኾነ ይኹን ሻብዓይ ዙርያ ሕጂ ፈልጦ እየ ነጋሲ ሓወይ። በታ ደርፊ እዩ ዝፈልጣ። በታ ናይ የማነ ባርያ። እወኒ። ንዝኽሪ መበል ገልመለ ንዝኽሪ የማነ ባርያ፣ ንዝኽሪ የማነ ባርያ ገለ ትብል እያ እታ ኣርእስታ ከማን። ምስቲ ምንዋሕ ግዜ ቁሩብ ረሲዐያ እምበር ከምኡ እያ ትብል እታ ደርፊ። ኣብ ሽዑ ኣብ 97 የማነ ባርያ ዝዓረፈሉ ብዝኾነ ከምዚ ክብለኪ ዝፀናሕኩ ንዑ እዩ ንየማነ ባርያ ብኡ ፅሉል፣ ብየማነ ባርያ ፅሉል እዩ ነይሩ። ብንእሽትኡ ከሎ ዋላ ገለ ቆቢዕ ከም ናቱ ገይሩ እዩ ዝደርፍ፣ ከም ገዛትና ፈልጥዎ እዮም። ብየማነ ባርያ ፅሉል እዩ ነይሩ። ኣብ ዝኾነ ኣብዚ ናይ መርዓ ድዩ እዚ ገለ ጋዕዳ ድግበር ገለ ናቱ ናይ የማነ ባርያ እዩ ይደግም ይደርፍ ማለት እዩ። ሳዋ ምስ ወረደ ከም ዝብለኪ ዝፀናሕኩ ግጥምን ዜማን ናቱ ገይሩ ናቱ ዝኾነ ይኹን እቶም ኣብኡ ኣብ ሳዋ ዝነበሩ ሻብዓይ ዙርያ ዘይፈልጥ ሰብሲ የለን ክብለኪ ኢለ እየ። ሓቂ ካብቶም ንሕበነሎም ኣዝዮም ብሉፅ ድምፃዊ የማነ ባርያ እዩ። ኣድነቕቲ ኩሉ ህዝቢ ኤርትራ ዘድንቖ እዩ። ሕጂ ነጋሲ ኸ ማለት እቲ መሃረምቲ ኣዝዩ ከቢድ ነይሩ እንተኾይኑ ብድሕሪኡ ስነ ጥበብ ዘይቀፀለ? ፅቡቕ። ናይ ነጋሲ ሓወይ ከምዚ ክብለኪ ዝፀናሕኩ ኣብ 1999 ኣብ ካልኣይ ወራር ኣብኡ እዩ መህረምቲ ኣጋጢምዎ። ከቢድ ብረት ናይ ታንኪ ተሃሪሙ። ኣዝዩ እቲ ማህረምቲ ከማን ከቢድ እዩ። ካብቶም ብሄሊኮፕተር ወፂኦም ኣብ በዓል ባረንቱ፣ ካብ በዓል ባረንቱ ከዓ ብሄሊኮፕተር ገይሮም ኣብዚ ሓይሊ ምድሪ ኣብኡ እዮም ኣምፂኦሞ። ንገዛ ከማን ድሕሪ ወርሒ ርእሱ ተጀናኒኑ ተሸፊኑ ገለገለ እዩ መፂኡ። ከቢድ እዩ ብሓፂሩ ማህረምቲ እዚ። ከምዚ ካብዚኣ እንድያ እዚኣ የላን ሓንቲ እዝኒ ከይዳ እያ ሓንቲ ዓይኑ። እዚ ከዓ ብምሉኡ ፓራላይዝ ገለመለ እዩ ኮይኑ ካብዚ እዚ ኩሉ ብምሉኡ ማለት እዩ። ብክስታይ ብዓረብያ እዩ ዝኸይድ ነይሩ። እታ ፍርቂ ነብሱስ ዳርጋ ተሰዊኣ ነይራ ክብለኪ። ሕጂ ምስቲ ከምኡ ድሓር ግን ብሕክምና ብገለ ብገለ እዚ ገፁ ገለ መለ ጎማታት ገለ ገይሮም ሓኺሞም እዮም ኣብ ደሓን ኩነታት መፂኡ ህይወቱ ክምለስ ክኢሉ ክብለኪ ኢለ እየ። ሕጂ ኣብ ከመይ ኩነታት ኣሎ? እንዳ ስንኩላን እዩ ዝእለይ ዘሎ። ዳርጋ ክፍትን ከማን ደልዩ ነይሩ ግን ክኸውን ኣይከኣለን። ቁሩብ ቁሩብ ከምኡታት ሓሲቡ ነይሩ እዩ። ማለት ክበራበር ሓሲቡ ነይሩ። ዳርጋ ከማን ከበራብርዎ ኢሎም ፈቲኖም ነይሮም ሰባት ዝሕግዝዎ ገለ ክሰማማዕ ኣይከኣለን። ሓደ እዝኒ ኣብይዎ ዋላ ኣብ ቃለ መጠየቅ ገለ ገለ ክኸውን ኣይከኣለን። ብሓፂሩ ክመፀሉ ኣይከኣለን። ብዝመልመስቲ ከዓ ኣለኹም መልመስቲ ከዓ ከም ዝብለኪ ዘለኹ። ሕጂ ግን ኣምላኽ ይመስገን ኣብ ደሓን ኩነታት ኣሎ። እንዳ ስንኩላን እለይ ደሓን ኣሎ ክብለኪ ኢለ። ኣጋጣሚ ዕድል ፅቡቅ ዕድል ኮይኑ ነጋሲ ኣብ ደሓን ኩነታት ከም ዘሎ ኢኻ ክትነግረና ፀኒሕካ እሞ፣ ድሓር ከ ብድሕሪ መውጋእቱ ምስ ተመሓየሸ ኸ ዝኾነ ናብራ ገይሩ ዶ ከመይ ህይወቱ መራሕ ኣሎ? ነጋሲ ሓወይ ከምዚ ክብለኪ ዝፀናሕኩ፣ ኣገልግሎት ከይከደ ከሎ ክራር ሃርም ገለ ትምህርቲ እንዳተምሃረ ክራር ገለ ኣብ ከምኡታት ስለ ዝነጥፍ ነበረ ጓይላ ሃርም ነይሩ ገለ ገለ። ብዝኾነ እታ ክሳብ ሕጂ ምስኡ ዘላ ተላልይዋ፣ ኣብ ከምኡታት ተላልይዋ ማለት እዩ። ገና ቅድሚ ኣገልግሎት ምኻዱ እዩ። ቅድሚ ኣገልግሎት ምኻዱ ምስኣ ተላልዩ ገለ፣ ዳርጋ ከምዚ ሓዳር ክትብሎ ትኽእል ኢኻ። ወሊዶም ብሓንሳእ ይነብሩ ነይሮም። ኣጋጣሚ፣ እቲ በኹሪ ቆልዓ እቲ ዝወለድዎ ኣምላኽ ኣይናትካን ኢልዎ ኣይበሎምን። ብዝኾነ ግን፣ ኣገልግሎት ከይዱ ንሱ ምስ ከደ ሻብዓይ ዙርያ ኢሉ ምስ ከደ እሳ እውን ተፀቢያቶ እያ። ተፀቢያቶ፣ ኣብ ኣገልግሎት ቅድሚ ምኽራሙ ከሎ ጓል ወሊዱ ብድሕሪኡ ምስ ተሃርመ እውን ወዲ ወሊዱ ብድሕሪኣ ኸዓ ጓል። እታ በኹሪ ሕጂ፣ ዳናይት ነጋሲ ትበሃል። ኣምላኽ ይመስገን ከምዚ ከማን፣ ብዙሕ እንዲኻ ትርኢ። ናይ ነጋሲ ሓወይ ግን ንኣምላኽ ኣዚና ኢና ነመስግኖ። ብጣዕሚ ህይወቱ ሰሪሩስ ናብርኡ ገይሩስ፣ ወሊዱ ኣመርዕዩ። እታ በኹሪ ጓሉ ኸዓ ዳናይት ነጋሲ ኸዓ፣ ኣምላኽ ዕድመን ጥዕናን ሃባ። እታ በዓልቲ ቤቱ እውን ኣይሰነፈትን፣ ናይ ብሓቂ፣ እዋ። ኣይጠለመቶን። ይትረፍ፣ ብጥዕዩ ከሎ ዋላ ተሃሪሙ ምስ መፀ እውን ኣይጠለመቶን። ሓቂ ተሓይሽ ኣላይቲ ኮይና ተኣልዩ ነይራ ማለት እዩ። ክሳብ ሕጂ ኸዓ ኣምላኽ ይመስገን ፅቡቅ ኣሎ ክብለኪ ይደሊ። እዋ፣ ኣጋጣሚ ኣዝዩ ፅቡቅ ዕድል እዩ። ነጋሲ ሓውኻ ካብዚ ኩሉ ወፂኡ ኣብ ፅቡቅ ህይወት ክነብር ኣዝዩ ዝበለፀ ነገር እዩ። ነቢያት ሓፍትኹም ከዓ ንልእላውነት ሃገር ንምውሓስ ኣብ መንጎ ወዳት ሓንቲ ጓል ወፅያ፣ እሳ ከዓ ብመስዋእቲ እያ ተፈልያ እሞ ከመይ ነይሩ እቲ ስምዒት? ኣብ መንጎ ኣሕዋትኩም ጥራይ ዘይኮነ ኣብ መንጎ ሕብረተሰብ፣ እቲ ዝነበረ ቤተሰብ፣ ኣብ መንጎ ኣደ፣ ኣቦ፣ ኣብ ኩሉ ዝነበረ ሰብሲ ከመይ ነይሩ እቲ ቃንዛ? ማለት ሕጂ እንታይ ክብለኪ ደልየ መሲልካ፣ ኣነ ኣጋጣሚ ኣብቲ እዋን እቲ ኣብቲ ናይ ናይ ምንጋር ናይ ስውኣት ከምዚ ክብለኪ ዝጸናሕኩ ሳዋ እንደ ነይረ ኮርስ እየ ዝወስድ ነይረ ሽዑ። ኣብ ኮርስ ስለ ዝነበርና ንሕና ሓቂ ተሓይሽ ኩሉ ዳርጋ ዝበዝሕ ዋላ ምክልኻል ነበረ ዋላ ሚኒስትርታት ነበረ ገለ፣ ናብ ስድርኡ ሰይዶም እዮም ዕረፍቲ ሽዑ። ዝበዝሕ ሰብስ መፂኡ ሓቂ ተሓይሽ ሽዑ። ንሕና ግን ኣብ ኮርስ ስለ ዝነበርና ኣጋጣሚ ኣነ ኣይመጻኹን። ኣይነበርካን። ኩሎም እቶም ኣሕዋተይ ግን ከይዶም እዮም። ገርመኪ እንታይ እሞ እንቋዕ ከማን ይሃለኹ ኣነ ብሓፂሩ። እቲ ሽዑ ዝነበረ ስምዒትሲ ሓቂ ተሓይሽ እንቋዕ ይሃለኹ ማለት መስዋእታ ኦልሬዲ ፈሊጠ ኣለኹ። ተወሳኺ እንድሕር ናብ ገዛ መፅየ ምስ ስድራ ርኢኻ ምስ ኣሕዋትካ እቲ ዝነበረ ኩነታት ኣነ ኣይምኸኣልኩዎን እየ ዝብል። ብትኽክል ጠቕላላ ኣይምኸኣልኩዎን። በርካ እንታይ ኢለካ ኣንተ ወይ ኣርባዕተ ተንኸይድ መሓሸና። ምተቐበልናዮ። ብዓቢኡ ነታ ወላዲት ምሻለኪ ብፍሉይ ስለ ንሪኣ ነበርና ንዓኣሲ ኣርባዕተ ተሰዊእና ተንኸውን ንኣምላኽ መመስገንናዮ ንሕና። ሓንቲ ጓል ንሳ ብምኻዳ ግን ቁሩብ ከም ዘብለኪ ጽናኹ ብጣዕሚ ብጣዕሚ ውሽጣዊ ጓሂ ነይርና እዩ። ኩሉ ኤርትራዊ ሓቂ ተሓይሽ ኩሉ መስዋእቲ ገጢምዎ እንድዩ። እታ ናህና ፍልይቲ ትገብራ ግን ሰብ እዮም ሸሞንተ ኢና። ሸውዓተ ወዳት ወፂና ከሉ ምስ ተጋዳላይ እቲ ከዓ ተስውእ እዩ። ተጋዳላይ ዝብለኪ ነቲ ብኹልና ስውእ እሱ እውን። እኳ ብዙሕ ስለ ዘይንፈልጦ ናታ ግን እሞ ንእሽተይ ሓፍትና ካብ ሸሞንተና ከዓ ሃገራዊ ኣገልግሎት ሸሞንተ ሰብ ኬድካ ሓንቲ ጓል ንሳ ጥራይ እንታይ እዩ ናይ ኣምላኽ ድያ ክትብሎ ወላ እንታይ? ሓንቲ ንሳ ኩላህና ኣቲና ኩላህና ኣብቲ ኩነታት ኢና ነርና። እሳ ተሪፋስ ኩላህና ተመሊስና ናብ ስድራና መፂና። እንታይ ዓይነት ፍሉይ ኢኻ ክትብሎ ትኽእል እሞ እዚ ሕጂ? ወላ ሓንቲ ሕጂ ኣነ እዚ ክገልፆ ዘይ ክሳብ ሕጂ በቃ ጋም እዩ ይገርመኒ በቃ ወላ ሓንቲ መልሲ ይረኽበሉን። እዛ ኣምላኽ ስለምንታይ ሰለስተ ደይ ንኸይድ ኣርባዕተ ደይ ንኸይድ ነበርና ካብ ንሳ ትኸይድ? ኩላህና ዓወት ከምኡ ኢና ንብል። እዚ ከምዚ ክብለኪ ዝጸናሕኩ ኣብቲ ምንጋር ኣጋጣሚ ስለ ዘይነበርኩ እንኳዕ ኣይነበርኩ። ኣብ ኮር ስለ ዝነበርና ንሕና ኣይመጻናን። ግን በቲ ዝሰማዕክዎ ግን በቲ ዝነበረ ኣሕዋት ነይሮም እዮም። ብሕልፊ ታሕሳስ ልደት ዝተመስገን ክብለኪ ዘለኹ ናይ መጨረሻ ሓውና ኣዲኣ እያ። ሓቂ ትሓይሽ ምዕባይ እንድያ ንዑ ኣዲኣ እያ። ሽዓ ምስ ወደቐ ኢሎም ኣብቲ ዳስ ምስ ተነገረ ደጉዓል እንድዮም ነይሩ መስለን እቲ ምንጋር ናህና ህይወቱስ ክስታይ ኮይኑ ስሒቱ። ኣደይ ከዓ ሽዓ ምስ ተበለት ካብታ ዳስ ስጋዕ በቃ ፅርግያ ፅርግያስ ከምዚ ፅልልቲ ተቐይራ ከምቲ ደዕሉኒ ማለት እዩ። ኣይከኣልዎን ሓቂ ትሓይሽ። ብሕልፊ ዝብለኪ ዘለኹ ተመስገን ኣዲኡ እንድያ ንዑ ሽዑ ነጃት ወልደማርያም ኢላ ምስ ተነግረት ኣብኣ ከሎ ምስ ወደቐ ንሱ በቃ ገዛ ወሲዶም እዮም እንታይ ይበሃል ገይሮሞ ህይወት ፈሊጡ። ኣደይ ከዓ ከምዚ ክብለኪ ዝጸናሕኩ በቃ ከም ጽልልቲ ንብዓት የለን ገለ የለን እንዳተዛረብካ እናበልካ ንገዛ ከም ዝኸደት እዚ ክርኢ ኢለ እየ ክመጽእ ነይረ ማለት እዩ። ግን ኣጋጣሚ ከዊሉኒ እቲ ኣምላኽ። ከዊለ ውዒለ ኦልሬዲ ከም ሰበይ ማለት እዩ ስለ ዝሰማዕክዎ እቲ መስዋእታ እዚ ክብለኪ ኢለ እየ። ከቢድ ነይሩ። ኣመና ዘኽብዶ። ኣቦኹም ከ ነይሩ ድዩ? ነይሩ። ኣቦ ነይሩ እዩ። ኣቦ ነይሩ እዩ። ከም ሰቡ እስኻ እንታይ ደኣ እሞ ከም ሰቡ ከምዚ ክብለኪ ዝጸናሕኩ ኣደይ ክሳብ እዚ ግዜ ሞታ ብጣዕሚ ብጣዕሚ ኩሉ ሕጂ እዚ ሕማቕ እንዲ ገጢሙና ከሎ ኤርትራዊ ከምኡ እንድዩ እቲ መንእሰይ። እታ ናህና ፍልይቲ ትገብራ እዛ ዝብለኪ ዘለኹ እታ ካልኣይቲ ከዓ ጥንስቲ ብምንባራ ከዓ ካልኣይ ሓዘን ክልተ ትንፋስ። ክልተ ትንፋስ ኮይኑ ብጣዕሚ ጽቡቕ እንዳተሓሰብካ ጽቡቕ ክትሰምዕ እንዳተሃንጠኻስ እዚኣ ጋን ትኾነኒ ትገርመኒ እያ። እዚኣስ ከመይ ገይራ ክትከውን ክኢላ? በቃ ከመይ ገይራስ ክትከውን ትኽእል እያ? ከመይ ሸሞንተ ወፂና ኩላና ኣብኡ ከለና ንምንታይ ሰለስተ ኣርባዕተ ከመይ ጌርና ንሕና ኣቲና? ከመይ በቃ ዘይተመለሰ ሕቶ እዩ ዝኾነካ። ብጣዕሚ ግን ፍቓድ ኣምላኽ እዩ ኣይትብል። ሕጂ ኣነ እቲ ቀንዲ ዘሕዝነኒ ናይ ነቢያት ሓፍተይ ስለ ዘይጸገብክዋ ጥራይ እዩ። እዚ ውሽጣዊ ስምዒት ኣሎ እንድዩ። ከምዚ እቲ መጀመርያ ዝነገርኩኺ ኩሉ ግዜ ኣብ ዓይነይ እንታይ ኣላ ሕጂ ኣብ ኣእምሮይ ተኸፋንዋ ከለኹ ኣብ በለበለ እታ ናይ መጨረሻ ትፈላለና ኣላ። ኣነ ከምዚ ሎሚ እየ መፅየ። ንፅባሓይቲ እዮም ዝኸዱ ዘለዉ ሓሙሻይ ዙርያ። ካብ ቦታይ ወዲአ ኣገልግሎት ወዲአስ እየ መፅየ ዘለኹ። ኣነ ወዲአ መፅየ ከምዛ ሎማዓንቲ ፅባሓይቲ ከዓ ሓሙሻይ ዙርያ ኣጋጣሚ ኮይኑ ተበገሱ ተባሂሎም እሳን ሳሙኤል ሓወይን ክነበግሱ ፋሚሊ እንዳፈነው በቃ እሳ ሕጂ እታ ስእሊ ነይራሃና እንዲ ኣጋጣሚ ምፃሕዋ ነበረ። ኣብዚኣ ክስታይ ገይራ እስካ ኣይ በቃ ኣብ ኣእምሮይስ ኣይተፈለየትን ኣላ። ተቐሪፁ ኣሎ ንሱ ማለት እዩ። ወሲ እዩ ሓፍተይ። ብጀካ ነጋስኸ ካልእ ብመውጋእቲ ድዩ ወይ ብዝኾነ ነገር ዘጋጠመ ከሎ ዶ? ይገርመኪ ናይ ኣጋጣሚ ነገር ከምዚ ክብለኪ ዝጸናሕኩ እንዲ ናይ ነጋሲ ሓወይን ናይ ነብያተን እንተዘይኮይኑ ልክዕ ኣብቲ ውዑይን ዝሑልን ኣቲና ኢና። ብኣምላኽ ከዓ ወፂና። ሓደ እቲ ተመስገን ዝሕሳስለት ንእሽተይ ኣብዚኣ ኢዱ ተደይ ኮይኑ ማሕረምቲ ይበሃልኒ። ተሓንጢጡ ሸፈፍ ኢሉ። ሸፈፍ ኢሉ ወፂኡ። በር ካልእ ኣምላኽ ይመስገን ደሓን ኢና ኩላና። ናይ ነጋሲ ሓወይ ጥራይ ቁሩብ ከባድ ማህረምቲ እምበር ኩላህና ብኣምላኽ ወፂና ኢና። እወ፣ ኣብዚ ሕጂ ኮይንካ ሕጂ ክትሓስብ ከለኻ ነብያት ነብሰ ጾር ኮይና መፅያ ወይ ከዓ ውላዳ ተሪፉ ነይሩ ተዝኸውን ኢልካ ምስ ውሽጥኻ ተስተንትኖ ወይ ከዓ ከምዚ ብኻ ኮይኑ ትብሎ ኣሎ ዶ? ዘዕለኒ ተዝረክብ ደኣ ኣጸቢቕ እምበር ይትረፍ ብውሽጠይ ስኒ ዘዕለኒ ከምኡታት ተዝረክብ ከምኡ ገለገለ እቶም ምስኣ ዝነበሩ ድዮም ገለ ኣዝየ ብጣዕሚ ውላዳ ደይኮነስ ንሳ ክትህልወልና ኢና ንደሊ ነርና ብዓብዩ። ተትህሉ ነራ ከዓ ሓደ ኣይኮነን፣ ሕጂ ደኣ ሰለስተ ኣርባዕተ በፂሓሲ ምርኣና። ኣይፈቐዶን ኣምላኽ፣ እንታይ ይግበር? በዚ ኣጋጣሚ ኸ ብፃያ ምናልባት ኣብ ዝተፈላለየ ቦታ ክህሉ ይኽእል እዩ። ሽሙ ትፈልጦ ዲኻ? ወይ ዝኾነ ነገር ናቱ ኣድራሻ ወይ ዝኾነ ሓበሬታ? ወላ ሓንቲ መርሓ ሓይላ ከም ዝነበረ ጥራይና ከምዚ ክብለክ ዝፀናሕኩ እዩ። ንዓ ደይፈለጥናስ ንዓ ከምዚ ዝብለክ ዝፀናሕኩ እዎ፣ ክመፅእ ከሎ ገዛ ሕጂ ድሕሪ ምስ ሌላ ነይርዎ ኮይኑ ሓንቲ ግዜ ሓንቲ ግዜ እዩ መፂ ነይሩ። ሽሙ ሕጂ ኣይሓዘዝና እዚ ብዕላል እየ ዝፈልጦ ዘለኹ ሕጂ ኣነ። ሽሙ ይፈልጦን ወላ ሓንቲ መርሓ ሓይሊ ከም መርሓ ሓይላ ምስኣ ዝነበረ ከም ዝኾነ እየን ነጊረናና ንዓና። ካብ መርሓ ሓይላ ጥንሲ ከም ዝነበራ ጥራይ እየን ነጊረናና። ወላ ብድሕሪኡ ሽሙ ከመይ ኢልካ ክትሓተሉ እሞ? ኦልሬዲ ተሰዊኣ ንሳ። ትሓትት ኮይንካ እኮ ክትህሉ ነይርዋ እሞኒ መን ይበሃል? እተን መሓዝታ። ምስ ተነግረ እኮ እያ ንነግራ ዘለዋ ንሳተን። እወ፣ ሕጂ ዋላ ካልእ ኹን ትረፍሲ ድሕሪ መርሓ ሓይሊ ኮይነን እተን መሓዝካ ኣብ ሓደ ኣሃዱ ድሕሪ ኣለኻ ኮይንካ ዋላ ካብ ብርጌድ ናብ ብርጌድ ከማን መን እዩ ትፈልጥ ኢኻ። ግድን። ድሕሪ ኣብ ሓደ ኣለዋ ኮይነንሲ ሽሙ ድዩ ኣድራሹ ዝኾነ ነገር ክፈልጣ ክእላ ኣይነገራኹምን ማለት እዩ። እወ፣ ንሕና ኣይሓተትናየን ሓቂ ትሓይሽ ኦልሬዲ ተሰዊኣ እንድያ እንታይ ኢና እወ፣ ብዛዕባኣ ክትሓስብ እወ። እወ፣ ስለዚ ንሳተን ከዓ ኣይነገራናን። ካብ መርሓ ሓይላ ከም ጥንሲ ከም ዝነበራ ጥራይ እየን ነጊረናና። ኣረ እሞ ናባኻ ክመፅእ እየ። እሺ። ኣብዚ ሕጂ ግዜ በዓል ሓዳር ዲኻ? ከመይ ኣሎ ኩነታት ህይወትካ? መተካእታ ነብያትከ? ነጋሲ እኮ ድሮ መተካእታ ነብያት ኣምፂኡ እዩ። ዳናይት ድሮ ከማን ናብ መርዓ በፂሓ ክትነግረና ፀኒሕካ ኢኻ። ንስኻ ኸ? ሪም ሓፍተይ ኣምላኽ ይመስገን። ኣነ እውን ንኣምላኸይ እየ ደመስግን ሓቂ ትሓይሽ። ሓዳር ገይረ እየ። ሓሙሽተ ቆልዑት ኣለውኒ። ሰለስተ ወዳት፣ ክልተ ከዓ ኣዋልድ። ፅቡቅ። ስለዚ ሕጂ ኣነ ጥራይ ደይኮንኩ ዳርጋ ዝበዝሓና ኣሕዋትና፣ ኣሕዋት ማለት እዩ፣ ናብራና ጌርና ኢና። ኩላህና እውን ኣወዳትን ኣዋልድ ኣለዋና። ግን ምሻለኪ ናይ ነብያት ሓፍተይ ግን ክንዲ ናታ ክመፀለይ ኢልካስ ኣይትሓስቦን ኢኻ። ምሻለኪ መረሳስዕስ ገለ ነገር ምሽ ትደሊ። ትደሊ ገለ ገለ። ናይ ነብያት ሓፍተይ መተካእታ የብሉን ሓቂ ትሓይሽ። ካብዞም ኩሎም ኣዋልድ ደቅኹም ከ ነብያት ትመስል ኣላ ዶ? ወይ ብሽም ውይ፣ እቲ ስእሊ እንደ ደምፃ ወይ ብጠባይ ወይ ብምስሊ ብዝኾነ ነገር። ኣለዋ፣ ኣለዋ። ሰለስተ ኣለዋ። ናይ መን? ትገርመኪ፣ ሰለስተ? ናይ ነብያት። እዋ፣ ሕጂ ጓል ተመስገን ሓወይ ኣላ ሓንቲ ተመሳስለት ማለት እዩ። ንሳ እውን ተመርዓያ። ዳርጋ ዝበዛሕናስ ከምኡ ኢና ብሓፂሩ። ንዓይ እውን ጓለይ ሓንቲ ኣላ ነብያት ድመስላ ማለት እዩ። በቃ እሳተን እየን። ክልተ ሰለስተስ ኣለዋ። ብሓፂሩ ጓል ሰለስተ ኣለዋ። ኣላትካ ድያ ንስኻ ነብያት ትመስል? ክልተ ኣለዋ። ክልተ? ንነብያት ከመሳሰላ ዶ? ኖ፣ ኖ፣ እቲ ሓንቲ ኣብ ነብያት ተመሳስለዋ። ሕጂ ኣበየን ዝመሳሰላ? ኣብ መልክዕን ኣብ መልክዕ፣ ኖ፣ ኖ፣ ብዝበለፀ ኣብ መልክዕ። ካልኣይ ነገር ከም ዘብለክ ፀናሕኩ። ሕጂ ጓለይ ምሳይ ዓብያ። ፈልጣ ኣለኹ ኩሉ ነገራ። ነብያት ሓፍተይ ከዓ ክሳብ ጓል 14 እያ ዓብያ። ንፋለጥ ማለት እዩ። እቲ ናይ ኩትትና ዕድሚኣ ሲ በቃ ሕጂ እውን ደጊመ ንድሕሪት እንደ ክምለስ ኣብቲ ክትብገስ ኮላ ሲ ዓኺኻ እንድያ ነይራ ሽዑ ጓል 16 ገለ ገለ ኮይና ኣላ። ሕጂ ኣነ ብንእሽተይ እየ ዝፈልጣ ነይረ። ዓኺኻ ድሓር ኣብቲ ኩትትና እንድያ ስጋዕ ከምዚ ከመይ ኢላ እያ በፂሓ? ምሻለክ ንእሽተይ ነገር ስለ ዝፈትኻ ከመይ ጌራ በፂሓ? ኣብ ውሽጥኻ ትሓስቦ ነገራት እዩ። ሕጂ ከምኡ ማለት እዩ። ብመልክዕ ተደይ ኮይኑ ብጠባይ ገለገለ ብዙሕ ኣይኮነን። ተካኢት ኣይረኸበትን ዘላ ማለት እዩ። ኣይተረኽበን። ጽቡቕ። እሞ እስኻ ብሕጂ ተተረኽበ? ብሕጂ ኸኣ እወ፣ ስፐርያ እሞ ንኣምላኽ ልምን። ጽቡቕ። ነቢያት ከሞ ማለተይ ናይ ነቢያት ዛንታ ወይ እቲ ታሪኽ ደቅኻ ኩሎም ወይ እቲ ፋሚሊ እዞም ወለዶ ዘለዉ ሕጂ ይፈልጥዎ ዶ? ማለት ትዕልሉ ዶ ኮፍ ኢልኩም ከምዚ ነይሩ? እቲ ናይ ፍቕሪ ናይ ስድራሲ ከመይ ኣመሓላሊፍኩሞ ዶ? ሕጂ ኣነ ናብራ ያላትኒ ምሽ ከምዚ ክብለክ ዝጸናሕኩ ናብራ ያላትኒ ኣሎ፣ ናይ ፋሚሊ ስእሊ ከ ኣሎ። ቆልዓ ኩሉ ግዜ ኩሉ ነገር ክፈልጥ ስለ ዝደሊ ሓተካ እዩ። እዚ መን እዩ? እዚ እንታይ እዩ? እዚ እንታይ እዩ? እዚ እንታይ እዩ? ሕጂ እቶም ኣሕዋተይ ዋላ ብኣካል እውን ይፈልጥዎም ስለ ዝኾኑ ሳሙኤል፣ ሃፍቶም ገለገለ እዮም ዝብሉ። እዚኣ መን እያ ባባ? ንዓ ማለት እዩ ነቢያት ሓፍተይ። እዚኣ ደኣ ኣሞኹም ነቢያት ወልደ ማርያም ትበሃል። ኣበይ ኣላ ደኣ ሕጂ? ወፃኢ ከይዳ ኣላ። መፀኩም እያ። መፅያ ደሓነይ። ርሕቕ ዝበለ ቦታ ከይዳ ኣላ። ገለገለ ትብሎ ማለት እዩ። ሕጂ ኣለዉ ትር ኢሎም ዝሓቱኻ ቆልዑት ከ ኣለዉ ተኣትሪሮም በቃ። ግን ዋላ ሓንቲ ነቶም ዕብይ ዕብይ ዝበሉ ትነግሮም ኢኻ። እቲ ታሪኽ ቁሩብ ትንክፍ ትንክፍ ኣቢልካ ትነግሮም ኢኻ ማለት እቶም ቁሩብ ልቢ ዝገበሩ። ነቶም ልቢ ዘይገበሩ ግን ጥዑይ ጌርካ ኣይትነግሮም ኢኻ። ሕቶ ብሕቶ የዋጥሩኻ እዮም ከም ምውጣር። ከምዚ ክብለክ ዝጸናሕኩ ኣርሒቓ ኣላ ቦታ ከምዚ ከምዚ ትብል። ኣሞይስ መዓስ እያ ትመጽእ? መዓስ እያ ትመጽእ? ክንሪኣ እኳ ደሊና ኣብ ስእሊ ጥራይ ኢና ንፈልጥ ገለ ገለ ክብሉኻ ከለዉ ቁሩብ ሕጂ እንታይ ገብረካ ውሽጣዊ ስምዓካ እንዲ ትመጽእ እያ ደሓን ገለ ገለ እናበልካ ተዓሻሽዎም። ነቶም ልቢ ግብር ዘበሎ ግን ትነግሮም ማለት እዩ። ኣቦኻ ሕጂ ኣብ ከመይ ኩነታት ኣሎ? ኣሎ ድዩ ብህይወት? ፋዘር ብህይወት የለን። ቅድሚ 11 ዓመት ዓሪፉ እዩ። ኣቦይ ተሪር እዩ ነይሩ። እቶም ገዛትና መተዓብይቲ ይፈልጥዎ እዮም፣ ይፈልጥዎ እዮም ኣቦይ። ትር ዝበለ ሰብኣይ ነይሩ። ኣጋጣሚ መኪና ተሃሪሙ እዩ። መኪና ተሃሪሙ 5 ዓመት ኣብ ዓራት ደቂሱ እዩ። ድሕሪኡ ዓሪፉ ፋዘር። ኣደይ ከዓ ኣብዚ ሕጂ እዋን ዓሚ ማለት እዩ ዓሪፋ። 2025 ወርሒ 9 ዓመታ ከማን ኣይመልአትን ኣላ። ቅድሚ ኣደይ ግን ኣቦይ ከይዱ ማለት እዩ። እወ። ዳርጋ ናይ ክልቲኦም ምስ ብሕማም ብሕማም፣ እወ። ብሕማም እዩ። ናይ ኣቦይ መኪና ምስ ተሃርመ ሓደጋ ምስ ገጠመቶ ኣኺልዎ ብዓራት 5 ዓመት ዓራት ሒዙ ብኣቢሉ ከይዱ። ማዘር ክሳብ ሕጂ ጸኒሓ፣ ወርሒ 9 2025 ከዓ ዓሪፋ፣ ዓመት ኣይመልአትን ኣላ፣ ሕጂ ዓመታ ክትገብር ማለት እዩ። ዝመስል። እወ፣ ናይ ሎሚ እታ እዚ ረዚን ዕለት ክንዝክር ኣብኡ ከለና ከዓ ዝኽሪ ናይ ነቢያት ንክኾነልና እየ ናብዚ ዓዲምናካ ዘለና። ከም ናይ ነቢያት ብዙሕ እዩ ዘጋጥም ኣብ ዝተፈላለየ ደቂ ኣንስትዮ፣ ዝተፈላለየ ናይ ኣዴታትና እዩ ዘሎ። ሕጂ ኣሎ ከዓ ጥንሰን ሓቢአን ሃገር ክብላ ብዙሕ ዝስዋ ኣለዋ እሞ ንስኻ ከም ዮሃንስ እንታይ ምበልካ? ይገርም እዩ። ከምኡታት ሕጂ ሓቂ ተሓይሽ ከምኡ ዓይነት ዛንታስ ኣብ ገድሊ ሰሚዕና ኢና። ሓቂ ተሓይሽ ዓበይቲ ኣሕዋትና ኣዴታትና ከምኡ ይገብራ ከም ዝነበርና ብታሪክ ንፈልጥ ኢና ማለት እዩ። ታሪክ ንገረና ንፈልጥ ኢና። ከምዚ ውርሻ ዓይነት እዩ ብሓፂሩ ክትብሎ ትኽእል። እዚ ከም ውርሻ ዓይነት ኢኻ ክትብሎ ትኽእል እምበር ዋላ ሓንቲ። ሕጂ እዚ ናይ ነቢያት ሓፍተይስ ከም ናይ በዓል ነቢያት ሓፍተይ ከምኡታት ብዙሓት ኣሎ። ሕጂ እቲ ናህና ኣጋጣሚ ከም ዝብለኪ ዘሎ እቲ ፍሉይነት ዝገብሮ እኮ እቲ ናህና ካብ ሸሞንተ ናሲ ካብ ሸሞንተ ወፂኣ ካብ ስድራ ካብ ፋሚሊ ሓንቲ ጓል ካብ ሸሞንተ ወፂኣ እሳ መስዋእቲ ገጢማ ኩላትካ ክትምለስ ከለኻ እሳ እታ ፍሉይነት ትገብራ እምበር ከም ኩሉ ኤርትራዊ ማለት እዩ ትቕበሎ ነገር እዩ። ካልኣይ ተወሳኺ ከዓኒ ጥንስቲ ኮላስ ከይነገረት። ሕጂ ደቂ ኣንስትዮ ከዓ ብዙሕ ኣይትነግራን ኢኽን፣ ይትረፍ ዶ ኣብ ኣገልግሎት ኣብ ገዛኽን ከማን መን እያ ምሳይ ትማኸር ኣደ ድያ ገለ ኢልክን ኢኽን ትማኸራ መስለኒ። ኣብኡ ከዓ ኣብቲ ኣገልግሎት ከዓ ሓንቲ ሕጂ እኳ ሽማ ዘኪርያ ኣለኹ፣ ትርሓስ ብርሃነ ትበሃል ነይራ ምሳኣ። ጋዜጠኛ እያ ነይራ እሳ። እዛ ትርሓስ ብርሃነ ዝብለካ ሕጂ እኳ ኣብዚ ዓዲ የላ። ቀንዲ መሓዛ እሳ እያ ነይራ። ሓንቲ ከዓ ሰላም ትበሃል ኣላ ገዛትና። እዚአን እየን ዝፈልጣ ነይረን። እዚአን ከዓ ደሓር ንነጋስ ሓወይ ነጊረንኦ ጥንስቲ ከም ነበረት። ብዓቢኡ እታ ሰላም ዝብለኪ ዘለኹ ከዓ ጎረቤትና ስለ ዝኾነት ብሽርሽር ጥንሲ ከም ዝነበራ ናይ ክንደይ ኣዋርሕ ክልተ ሰለስተ ይኹን ኣይደኖ ዋላ ንሱ እውን ይፈልጥ ነይሩ ይመስለኒ። ከምዚ ነገራና ንሳተን ንሳ ዘይኮነት ነጊራቶ ከምኡ ከይትኸውን ኢሉሲ ይጥርጥር ነይሩ እዩ ንሱ። እሳተን ንዓአን ግን ጥንሲ ከም ዝነበራ ገለመለ ኩሉ ነገር ንሰን ብጭቡጥ እሳተን እየን ዝፈልጣ ነይረን። ከትርፋ ገለ ሞ ይፈተናን ኣብቲ ግዜ እቲስ ነይሩ እዩ። ኩስቶ ከምዚ ኮይና ኣላ ሞ ትርፋ ንርኢ ኢና ብዝተፈላለየ ብታሪክ እንተ ብፊልም ተሰኒዱስ ከምኡ ኣሎ። ሕጂ ከመይ ከትርፋ ዋላ ሰን ኣይፈተና ድሕር ብፍላይ እሱ ብዓብዩ ድሕር መራሕ ሓይላ ኮይኑ ሂንቲ ድሕር ቁሩብ ኣንፈት ተነይርዎሲ ክሰዳ ኣይክእልኒ። ሕጂ ከመይ ነይሩ እቲ ዝሰማዕካዮ ዕላል? ሕጂ ርኢኺ እንታይ ድየ ክብለኪ ኩነታት ከምዚ ክመፀኒ ኣይትብልን ኢኻ። ኣብቲ ሽዑ ዝነበረ እቲ ወራራት ዝነበረ እቲ ካልኣይ ወራር ዝነበረሉ እዋን ኮላይ ኩነታት ተጀሚሩ ወይ ክጅመር ኢልካስ ኣይትፅበየን ኢኻ። ክንኣቱ ስለ ዝኾንናስ ንዑ ውፅኢ ክትኣቱ ተኮይንካ ወይ ክተጥቅዕ ወይ ገለገለ ተኮይንካ መን ኣሎ ሕሙም ትብል ኢኻ ወይ ገለ ነገር ዘለዎ ትፈልጦ እንድሕና ኣለካ ከዓ ተትርፎ ኢኻ። ንከምኡ ዝዕድም ኩነታት ኣይኮነን ነይሩ ሽዑ ግን። በዚ ደይኮነ ነይሩ ብኦም እዩ መፂና እቲ ኩነታት። ብከምኡ ዝዕድም ኩነታት ኣይነበረን። ሕሙም ክትፈሊ ገለ ክትፈሊ ዝኸውን ክስታይ ግዜስ ኣይነበሮም ብሓፂሩ። ዋላ እውን ንሳ ሕጂ ክትነግር ድሌት ነይርዋ ድዩ ኣይነበራን? ኣይደኖ። ምናልባት ፍሉጥ ድሌት ኣይነበራን። ርዱእ እዩ። ድሌት ኣይነበራን ሽዑ። ብዘይ ብኡ ከዓ ከምዚ ክብለኪ ዝፀናሕኩ እቲ ኩነታት ይድርተካ እዩ ሽዑ። ኩነታት መፂእካ እንዳሃለወ ከሎስ ንዓ ክስቶ ትፈልጥ ኣይትብልን ኢኻ። ኦልሬዲ ኣብ ድፋዕ እዮም ዘለዉ። እንተ ደኣ ጀሚሮም ብሎም እቲ ኩነታት ንሕን ጀሚሮም ኣሎ ብወያነ ትፈልየሉ ኣብነት የብልካን። እቲ ኩነታት ሽዑ ደሪትካ ብኡ መሰረት ኢኻ ትኸይድ ማለት እዩ። ሕጂ እቲ ኩነታት ከዓ ቀፃሊ ስለ ዝነበረ ካብ መዓልቲ ናብ መዓልቲ ካብ መዓልቲ ናብ መዓልቲ እናቐፀለ እናቐፀለ ስለ ዝነበረ እቲ ኩነታት እሱ እዩ ከምኡ ገይርዎ ኢለ እየ ዝግምት ኣነ ማለት እዩ። እዎ፣ ፅቡቅ ኣለኻ። ብጀካ ኣብ ሓፍትኻ ነቢያት ኣብ ካልኦት ከምኡታት ዝሰማዕካዮ ነገር ኣሎ ዶ? ዝተፈላለየ ሕጂ ብዙሕ እንዲ ዘጋጥም ከምኡ ኣለዋ ክንደይ ኣለዋ ስጋብ ሕጂ ናፅነት ሃገር እያ ውላድና ኢለን ማህፀነን በጃ ዝገበራ ብዙሓት ኣዴታትና እየን ዘለዋ። ሕጂ ንስኻ ኸ ሰማዕካዮ ወይ ከዓ ትብሎ ወይ ገለ ነገር መልእኽቲ? ከምዚ ክብለኪ ዝፀናሕኩ ብታሪክ ናይተን ዓበይቲ ኣሕዋትና ናይ ኣዴታትና ታሪክ ንፈልጦ። ብዓብዩ ከዓ ከምዚ ክብለኪ ዝፀናሕኩ ኣብ ሓፍተይ እንተጋጢሙስ ኩላተን ኣሕዋተይ እንተን ኣብ ምክልኻል ዘለዋ ግድነት እዩ ክገጥመን ከዓ ንሳተን ከዓ። ሕጂ ምናልባት በቲ እቲ ኣነ ዝነበርኩ ኣሃዱ 491 እንድዩ እቲ ቀዳማይ ወራር ምስ ተኻየደስ ብድሕሪኡ ዳርጋ ሽዱሽተ ሸውዓተ ወርሒ ግንባር ሰላም እዩ ዝበሃል ነይሩ ሽዑ ዓሰብ። ኣብ ታዕሊም ኢና ኣሕሊፍናዮ መዋእልና ክሳብ እቲ ካልኣይ ወራር ዝጅመር። ሕጂ እተን ምሳና ዝነበራስ ኣየጋጥምን እዩ ብዙሕ ነይሩ ጥንሲ ወዲ ጥንሲ ደሓን እዩ ነይሩ ኣብቲ እዋን እቲ ማለት እዩ። ብዙሕ ከምኡታት ኣየጋጠመናን። ኣብ ታዕሊም ኢና ኣሕሊፍናዮ ገለ ኣብዚ ከባቢ ባርካ ጋሽ ባርካ ገለገለ ምስ መፃና ኢና እቲ ከምኡታት ንፈልጦ ዘለና። ጥንስቲ እንተኮይናስ ክሳብ ኣርባዕተ ወርሒ ምስ ተፈልጠ ገለገለ ትሪኣ ኣለኻ ጥንስቲ እያ ኦልሬዲ ንገዛኣ ትኸይድ ሽዑ። ኣብ ቅልጥፍ ቅልጥፍ ዝበለ ኩነታሲ ኩናት ገለ ኣየጋጠመናን ንዓና ክብለኪ ኢለ እየ። እታ ቀዳማይ ወራር ኢላ ምስ ተወደአት ብዓሰብ ብድሕሪኡ ግንባር ሰላም እዩ ነይሩ፣ ደሓን እዩ ነይሩ። ኣብ ታዕሊምና ኣብ ገለን ስለ ዝነበርና መዋእልና ብዙሕ ጥንሲ ነበረን። ክጠንሳ እንተኮይነን ከዓ ክሳብ ሰለስተ ኣርባዕተ ወርሒ ይፀንሓ ስለ ዝነበራ ኣብቲ ኣሃዱ ብድሕሪአን ዝኸዳ ግዲ ይፍለጣ ኣለዋ ክብለኪ ኢለ እየ። ይፍለጣ እየን። ሕጂ ከምዚ ናይ ነቢያት ሓፍተይ ግን ኣይሰኣንን። ግድነት እዩ ከዓ ግድን እቲ ኩነታሲ ይገዝኣካ እዩ ንከምኡታት። ሕራይ እምበኣር ከምዚ ክትነግረና ዝጸናሕካ ኣዝዩ ከቢድ ረዚን ዝኽሪ እዩ። ኣብ ልቢ ኩሉ ኤርትራዊ ኸኣ ነናቱ ታሪኽ ነናቱ ዛንታ ዘለዋ ኣዝያ ረዛን ዕለት እያ። ስለዚ ክቡራት ተዓዘብትና ዘይተነግረ እምበር ዘይተገብረስ የለን። ከምዚ ክትሰምዑ ዝጸናሕኩም ነፍሲ ወከፍ ሰብ ነናቱ ታሪኽ ነናቱ ረዚን ኣዝዩ ክሃስስን ክድምሰስን ዘይክእል ዓቢ ዝኽሪ እዩ ዘለዎ። ስለዚ ብዛ ኣዝያ ክብርትን ረዛንን ዕለትን ዝኾነት ከኣ ነዚ ረዚን ታሪኽ ናይ ሓፍትና ነቢያት ንኽነዘንቱን ክንካፈሎን ኢልና ኢና ከኣኒ ንሓውና ዮሃንስ ናብዚ ዓዲምናዮ። ተኻፊልኩምን እዚ ዝጸንሐ እቲ ስምዒት እውን ኣብ ነፍሲ ኩሉ ሰብ ስለ ዘሎ ምሳና ሓቢርኩም ብምጽናሕኩም ከኣ ኣዝየ እንዳመስገንኩ እየ። ሕራይ ዮሃንስ ሓወይ፣ ዝነበራኒ ሕቶታት እተን ይኾና እየን ዝበልክወን ኣብዚ ኣነ ዛዚመ ኣለኹ። ኣብ መወዳእታ ንስኻ ትብሎ ወይ ከኣ ተሕልፎ መልእኽቲ ኣሎ ከኣ ዕድል ክህበካ። ሕራይ፣ ሪም ሓፍቲ፣ ኣነ እውን እኮ ኤርትራዊስ ኩሉ ከምኡ እዩ፣ ኩሉ ብኡ ዝሓለፈ እዩ። ስለዚ እታ መጨረሻ ክብለኪ ዝደሊ፣ ንዓና ዕድመን ጥዕናን ሃበና፣ ነቶም ምእንታና ኢሎም ዝሓለፉ ከላይ ዝኽሪ ይኹኖም።